ብኽንደይ ዘይክእሉ ሰፈይቲ ሞኽ ዶ ኢልካ ሓቀይ? ዘይዓቐን ክሽፎን ሰዲዶምልክምሽ? ጽሬቱ ዘይሓለወ ክዳን በጺሕካ ሓቀይ? ዝኣዘዝኩሞ ክዳን ሕላፍ ውራይ በጺሕኩም ዶ? ኢሳ ኣፍሮ ድረስ ኣብ መላእ ዓለም ንዝርከቡ ዓደግትን ሸየጥትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ጽፈቱ ዝሓለወ ክዳውንቲ ክበጽሓኪ፣ ዝተመስከረሎም ዲዛይነራት ክትመሚ። ኢስት ኣፍሮ ድረስ ይኹን ምርጫኺ። መጠን ክዳንኪ ተለኪዕኪ ክትሰዲ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ክዳውንቲ ክትመርጺ። ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ። ኢስት ኣፍሮ ድረስ ይኹን ምርጫኺ። ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ዋጋ ከተወዳድሪ፣ ኢስት ኣፍሮ ድረስ ይኹን ምርጫኺ። ኣመና ትፍቱ ብዘይ መዐየሪ ፊደል ዝስእነላ ክገልጸላ ፍቕሪ ብልበይ ዝበሃል ንሳ እውን ተንብቦ ስምዒት ኣለኒ ካልእ ዘይህቦ ንኻልእ ዘይህቦ ንኻልእ ዘይህቦ ንኻልእ ዘይህቦ ማንም ዘይርከቦ ትዕድልቲ ፈጣሪ ህያው ልኡል ኣምላኽ ወትሩ ተድላ ሓጎስ ብስሙ ዝባረኽ ትዕድልቲ ፈጣሪ ህያው ልኡል ኣምላኽ ወትሩ ተድላ ሓጎስ ብስሙ ይባረኽ። ህይወት ኣለኒ ህይወት ቅዱስ ናብራ ኣመና ኣላትኒ ኣመና ዘፍቅራ። ሰላም ሰላም፣ ኣብ መላእ ዓለም ትርከቡ ብዝተፈላለየ መገዲ ነዚ መደብና ኣብ ምክትታል ትርከቡ ዝኸበርኩም ተኸታተልትና፣ እንቋዕ ናብዚ መበል 2025 ብሰላም ኣብጽሓና። ብፍላይ ድማ ንኣመንቲ እምነት ክርስትና ናብ ልደተ ክርስቶስ እንቋዕ ብሰላም ኣብቅዓና። ከምኡውን ንህዝቢ ኤርትራ ንኹሉ ርሑስ ሓድሽ ዓመት ይግበረልና። ዓመተ ሰላም፣ ዓመተ ራህዋ፣ ዓመተ ምትሕቑቓፍ፣ ዝተባእሰ ዝዕረቐሉ፣ ዝተኣስረ ዝፍትሓሉ፣ ዝሓመመ ዝሓውየሉ፣ ከምኡ እውን ርሑቕ ዘሎ እውን ዝተሓቖፈሉ ዓመት ይግበረልና። ኣሜን። ኣታ ኣሜን በሉ ዓው ኢልኩም። ኣሜን። እዋ፣ ኣብ ገዛኹም ኢና ዘለና። ኣሜን፣ ኣሜን። ዕልልታ፣ ዕልልታ ባ፣ ዕልልታ ባ፣ ዕልልታ ባ። እዋ፣ እዋ፣ ኣታ ደስ ክብለካ። ሪኣ ሕጂ በጺሓ፣ በጺሓ፣ በቃ፣ በጺሓ። ኮይና፣ ኮይና ሕጂ። ኮይና በቃ። ዝኸበርኩም ተኸታተልትና፣ ከም እትሪእዎ ዘለኹም ምስ ሽሻይ ኢና ዘለና፣ ከምኡ እውን ኣብ ጎነይ ዘለዉ ኣባላት ህድሞና ቲቪ፣ ዓመት ሙሉእ ምሳኹም ኮይኖም ዝተፈላለዩ ስነ ጥበበኛታት፣ ከምኡ እውን ኣብነታውያን ስድራ ቤት፣ ተምሃሮ፣ ምሁራን፣ ከምኡ ደረስቲ፣ ጸሓፍቲ፣ ኩሉ ነገር ደምጹና ነበሩ። ንሎሚ ድማ ንዕኦም ንምሕጓስ ምስኦም እውን ኣብዚ ምቁዳስ ተረኺብና ኣለና። ምሳና ሓቢርኩም ወዓሉ። ካልእ እውን ሼር፣ ኮመንት፣ ላይክ፣ ሳብስክራይብ እናገበርኩም ድማ ነዚ መደብ እዚ ክተዕብይዎ ንላበወኩም። ነዛ ቻነል እዚኣ ሓደሽቲ ዝኾንኩም ሰባት ድማ ሳብስክራይብ ብምግባር ምሳና ናይ ኩሉ ግዜ ኣብቲ ምኣድና ተቋደስቲ ክንኮኑ ንላበወኩም። እሞ እንታይ ደኣ፣ ኣሪ ሓወይ፣ ዝሒልና፣ ኣብ ገዛኹም ከለኹም ዝሒልና፣ እሞ እንዲያው ቅድሕ ቅድሕ ነብሎ። ሸቃ ሓወይ እንታይ ደኣ? እዋ። ንኣሪ ሓግዞ እባ። ኣብ ቀረባ እዩ ጸኒሑ። ደንጊኸ። ኣሪ ሓወይ፣ ክስታይ ኣሎ። ኣነስ ክስታይ ሓሲበ ነይረ። ብወዲ ሃለቃሲ ቁሩብ ክስታይ ገይረና። ባርኾት ገበርና። ይላኣኹ እኮ እዩ ዘሎ። ይላኣኹ ዘሎ። ይላኣኹ ዘሎ። ይላኣኹ ዘሎ። ይላኣኹ ዘሎ። እቲ ካይዳኻሲ ከምዚ ክስታይ ትመስል። ቆሪሱ ሂቡስ ቆሪሱ ዶ እቲ ዝመስል ካይዳ። ከምኡ ስለ ዝበልካ እየ ገለ ኣይኮንኩም ማይክ ሓወይ። ኣምፅስ ነዛ ዘረባ ክትውድእ ኢለ ተመሊሰ፣ ግን ሓቂ፣ ቆርሳ ሓቂ። እሱ ይኮነን ግን ደንጊሳ፣ ደንጊኻዮ ጸኒሕካ። እወ፣ ደሓን ይቕሬታ። ከምዚ ኢሉ እንዲ ተበጊሱ። መግቢ ኣይክእለልካን እያ። በቃ እሞ፣ ክቡር ወዲ ሃለቃ ሓወይ፣ እዛ ክስታይ ኣኽቢሩ እንዲሂብካ ዘሎ፣ ንስኻ ድማ ክብረት፣ ክብረት ይሃበለይ። ከምኡ ጌርካ ዓቢ ኢኻ ክትብሎ ኣይግባእን። ሸቃ ሓወይ፣ ላ፣ ላ፣ ኣነ እንታይ ማናቱ ስለ ዝኾንኩ እኮ እዩ ዝሃንዛ ቀሪብናልካ ዘለና። ናይ ኩሉ ዓቢ ነቢ እንድዩ። ናይ ብሓቂ። ዓቢ ነቢ እዩ። ማናቱ ስለ ዝኾንኩ። ዓቢ ነቢ፣ ዓቢ ነቢ። እሞ ርሑስ ሓድሽ ዓመትን ከምኡ ከዓ በዓል ልደትን ይግበረልና። ኣብ ዘለና ፊስካ፣ ፊስካ፣ ፊስካ ናይ ኣሬ። ሕራይ። ስክፍታ እምበር ሓቂ ሓሽ ዓቢ ምዃን ዋ ሓፍ ኢሎም ኮፍ ኣብሉኻ። ረኸቡ እዩ ዝረኸቦም። ከጋዝም። ትፅዋዕ ኣብ ፅቡቕ ትፅዋዕ። ጥር ኢሉ ከጋዝም ኢልካ። ኣሮን ሓወይ፣ ንዓኻ እኮ ብክታበት ብክንደይ ብሓንቲ ዓመት እየ እኮ ዝዓብየካ። እንታይ ደኣ ኮንካ ደኣ ክንድዚ ደኣ ሎማዓንቲ ደኣ? ወዲ ሃለቃ ሓወይ፣ ብስራሕን ብተመክሮን ብናይ ባህሊን ብኩሉ ነገር ስለ ተዓብየኒ ሕጂ እስኻ ዓያይ ኢኻ ንዓይ። ኣይ፣ ኣይ፣ ደሓን። ክብረት ይሃብካ፣ ክብረት ይሃብካ እምበር ደሓን። ሕራይ ናትካ ጽቡቕ። እሞ ኣሬ ሓወይ ከምኡ እውን ወዲ ሃለቃ የቐንየልና። ራኪ ሓፍተይ ስጋ ብተቆራርሰልና ቁሩብ ትዕልና ከመይ ይመስለኩም? እዋ፣ ቅድሚኡ ግን ክስታይ እንድዩ ቁሩብ ክትዛረቡልና መታንሲ ካብተን ስዋ ገለስ ባህሊሲ ክትዛረቡልና ቁሩብ ክስታይ ክትኮኑ። ሜጊ ቆሪራ ኣላ። ስዋ ከይቀዳሕካ ምጅማር ከዓ ወደይ። እንታይ ደኣ ናብዚኣ ደኣ ትሃበካ? ድሒርካ ነርካ። ሸቃ፣ ኣብታ ምግብስ ድሒርካ ነርካ። ሸቃ። ሙሉእ ዝቆረሰ ፃምኡ ክረክብ ኣለዎ። ሃሊኹ እዩ። ማይክ፣ ይገርመካ፣ 25 ዓመታት ኣብ ስዋ ምቕዳሕ እዩ ኣሕሊፉ። ብኸምኡ እዩ። ዝክሮ እንዶ ዝናብ ዝነበረ ናይ ስዋ። ናይ ስዋ። ጸኒሑ። ናይ ገዛውቲ። ኣብ መርዓ። ናይ ገዛውቲ። ናይ ስዋ። ናይ መርዓ። መሕፀቢ ኢድ። መዓርገ ነይረ ሰብ። ዋው፣ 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 ዋው። ናይ መሕፀቢ ኢድ። ደሓን እዩ ስዋ። ኣነ ደሓን ካብቲ እያ። ደሓን ነው። እዋ፣ ስታይ ግን ተባርክ ሓወይ። ኣታ ኣሬ ሓወይ ክላ። ንስኻ ሕጂ ካልኣይ መደብና ኢኻ። ኣይነተሳእካን ኢና። የቐንየለይ። ገሓፍተይ መዘኪ። መደብ መታን ክንመርሕ መታ። ኣይተብዝሓሉ፣ ማይክ ኣይተብዝሓሉ። መደብ ኣብዚ ሓፂና ኣለና። ብሰላም ኩን። ክወርስ ከተኸልዑለይ። ኣታ፣ ኣታ። እቶም መኽበሪና ክብረት ሃብኩም እስከ። እዋ ሸቃ። ጥዑም ስዋ፣ ጥዑም ስዋ። መን እዩ ጸዋዒ እስከ? ኣታ፣ ኣታ፣ ኢደ ሰለሙን፣ ኢደ ሰለሙን፣ ኢደ ባረኽ፣ ኢደ ባረኽ። ኣኹልስና በላ እዚኣ እንዳትቂኣተን ትርኢ። እዋ። ኣነ ክንዲ ኣብዚ ዶ? ኣብዚ ስዋ ከይዳ ኣለኩም። ጥዑም ስዋ። ሄለን እንታይ ትብለላ ኣላ መስለካ? ማይክ፣ ኣቕኒኤካ ዶ ትብለኒ? ናይ ስዋ ዓደይ። እዛ እሞ ናይ ኣቦታትና ናይ ማይክ ዓርቢ። ባህልና ከመይ ጌርና ክንቀንዕ? ናይ ስዋ ዓደይ። እሞ ቺርስ፣ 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 እዋ፣ ቺርስ። ከምኡ እንዲ እንታይ ቺርስ። ሕራይ፣ ሕራይ። ኣነ እኮ ኣይተሓጎስኩልኩም እንዴ፣ ኣሮንን ኣለኻ ዶ? እዋ፣ ኣለኹ፣ ኣለኹ፣ ኣለኹ። ራኪ ኣለኻ ዶ? ኣለኹ። ምስ ክልቴኹም እዩ ዘለኒ ጉዳይ። ምቁር መደብ ኢሎም ኣብዚ ኣምፂኦም ሓንሳብ ጅርጅር ድዮም ደስተና። ጉዕ ድዮም ድዮም? ሕሞር ድዮም ድዮም? ወይ፣ ወይ፣ ሲሚ ስጋብ ሕጂ ኣይጠዓይትን ዘላ ኢሎም። ሲሚ ኣይጠዓይትን ዘላ። ደሃይ ኣይገበርኩን። ኣስመራ ሙሉእ እዩ ዝፍክረልና ኣሮን፣ ተጠንቀቕ። ሕጂ ሎማዓንቲ ድማ ኣነ ብብርሃን ዘለዎ መደብ እየ ዝኸይድ። ኣርቲስትና ክንውዕል ኢና። ሕጂ ንመጀመርያ ክኾነና ማለት እዩ። ኣረ ወይ። እንዳረሰና ስለ ንኸይድ ዘለና። እንዳሰተኹም፣ እንዳበላዕኩም፣ ጥዑም፣ ጥዑም፣ እንዳበላዕኩም፣ ጥዑም ብጣዕሚ። ሳኒ የለን፣ ህድሞና ቲቪ፣ ኩሉ ግዜ ሰስኑልና። ህድሞና ነባሪት። ያ፣ ህድሞና ነባሪት ቲቪ ኩሉ ግዜ ሰስኑልና። ኣሜን። ሕጂ እንታይ ክንገብር ኢና መሲልኩም? ሕቶታትና ዕሩብ ማለት መላለዪ ክኾነና ማለት እዩ። ዋላ ሰብ እንዳፈለጠና ከሎ እዚ መዘከርታ። ሓቀይ ዶ? ራኪ ክንጅምር። ስምና እንዳነገርና ኣብኡ ከለና ንኺድ እስኪ። ኣብኡ ከለና ከዓ ምሳኻ ናይ ዮሃና መልእኽትኻ ኣሕፅር ኣቢልና። ሕራይ፣ እንታይ ደኣ እሞ? ከለኹ ሲ? ኣትያ ድያ? ዋይ። መውረድ ግበርላ። ተእትዊ። እዛ መደብ ቀዲማ ክገብራ ነይራ። ኣማሲ እያ። ምስ ሓዘት መግቢ። ይቕሬታ፣ ይቕሬታ። ማይክ ተጋጊኻ። ደሓን ወዲ ሃለቃ ሓወይ ኣሎ። ኖ፣ ኖ። ስሙ ናይ ዓደላ ጀልዳላ ጌርካ ኩሉ ወዲያ። እዚ ኩሉ ግዜ፣ እዚ ኩሉ ነብሲ ሲ ካበይ መፂኡ ከይብሉ ተዓዘብቲ። እዚኣ ኩሉ ግዜ። ኣይ፣ ኣይኮነትን። ኣብ ደቂቕ ደቂቕ። ይፈልጡኒ እዮም ከም ዘይምገብ። ኣብ መግቢ ኮነን እቲ ምስጢር። በቃ፣ ደሓን ሕጂ ከም ዝበልና ራኬት ደሓን ቁሩብ ትረጋእ ኣብሊ፣ እንዳሰተኻ ኣውርድ እዮም ወኒ። ጸገም የለን፣ ደሓን። ኣብ መገዲ ክና ክነርክበኪ ኢና። በቃ፣ ወዲ ሃለቃ ሓወይ፣ ጽቡቕ። ስምካን ከምኡ ከዓኒ እቲ ናይ ዮሃና መልእኽቲ ከዓኒ። ኦኬ። ስመይ ኣብርሃም ዘርአ ይበሃል። በዚ ኣጋጣሚ ከዓ ኣብ መበል ማለት ካብ 2025 ስለ ዘለና ከዓ ንኩሉ ንመላእ ህዝቢ ኤርትራ ኣብ ውሽጥን ኣብ ወፃእን ዝርከብ ማለት እዩ፣ ምስ ሓይልታት ምክልኻሉ ማለት እዩ፣ ርሑስ በዓል ልደትን ከምኡ ከዓ ሓድሽ ዓመትን ክገብረሉ፣ ዓመተ ቅሳነት፣ ዓመተ ራህዋ፣ ዓመተ ብልጽግና፣ ዓመተ ርግኣት፣ ዓመተ ራህዋ። ብፍላይ እዘን ቃላት እዚአን ኣዝየን ኣገደስቲ ስለ ዝኾና ኣብ ህይወት ደቂ ሰባት ሲ ከምኡ ክኾነሉ ንመላእ ህዝቢ ኤርትራ ብጥቕልሉ ከይተሸርፈ ይምነ። ከምኡ ክኾነልና በቃ ይምነ ማለት እዩ። ከምዚ። ኣሜን፣ ኣሜን። በዚ ኣጋጣሚ ድማ ንስድራ ቤተይ፣ ንብምሉኦም መሳርሕተይ ርሑስ ሓድሽ ዓመት፣ ርሑስ በዓል ኣውደ ዓመት ማለት በዓል ልደት ክገብረሎም ከዓ ይምነ። እዮም ከዓ ከይንገድፎም ማለት እዩ። ኣሜን፣ ኣሜን፣ ኣሜን። ጽቡቕ። እወ፣ ደሓን። እወ፣ ወሪደን እየ። ኣትየን፣ ሒዘን ጎ ጉዳይ። ተመሓዲረን እየ። ኣነ ራሄል ተስፋዬ ዝበሃል፣ ቅድሚ ሕጂ ብናይ ፊልም ስራሓት ይዕዘበኒ ነይሩ ሰብ። ኣብዚ ዝሓለፈ ዓመት 2024 ድማ ኣባል ህድሞና ነባሪት ኮይነ፣ መደብ ኣብ ምምራሕ ኣብ ዝሓለፈ ዓመት ኣዝዩ ጥዑም፣ ደስ ዘብል ተዘካሪ ዝኾነ ናይ ስራሕ እዋናት ምስ ኩሎም ኣባላት ህድሞና ነባሪት ምስ ብምልኦም ጥዑም ዝኽሪ ዘለዎ ግዜ የሕሊፈ እየ። ተዓዛቢ ድማ ከምኡ ሕሊፉ ክኸውን ተስፋ ገብር። ኣብዛ ትመጽእ ዘላ ዓመት 2025 ድማ ዳርጋ ክትሰምዖ ከለኻ እቲ ሰብ ኩሉ ተስፉ ማራ ተስፉ እዩ ዘሎ። ብጣዕሚ 2025 ከምዚ ናይ ብርሃን ዓመት ኮይና እያ ትስምዓካ እሞ ልዕሊ ዝኾነ ነገር ናይ ጥዕና ተጥዒኻ ኢኻ ኣብ ኩሉ ትበጽሕ እሞ ናይ ጥዕና ዓመት ናይ ዓወት ናይ ሰላም ናይ ፍቕሪ ናይ ስኒት ናይ ምትሕቑቋፍ ግዜ ክትኮነልና ይምነ። ጽቡቕ እሞ ካባኹም ዝበልጽ ኣሕዋት ከዓ ስለ ዘይብለይ ካባኹም ዝዓቢ ሰብ ድማ ስለ ዘይብለይ ኣነ ብ 2025 ንኩልኹም ብምሉእኩም ምሳይ ዘለኹም ኣሕዋተይ ብድሕሪ ካሜራ ንዘለዉ ኩሎም ኣባላት ህድሞና ነባሪትን ርሑስ ሓድሽ ዓመት ከምኡውን በዓል ልደት ተስፉ ዓመት ክኾነልና ይምነ። ኣሜን። ንስድራ ቤተይ፣ ንመሳርሕተይ፣ ንፈተውተይ፣ ንመላእ ህዝቢ ኤርትራ ብፍላይ ብሓፈሻ ድማ ንኩሉ ህዝቢ ዓለም ናይ ሰላምን ናይ ቅሳነትን ናይ ሓሊፉ ኢልና ነዕልለሉ ግዜን ክኾነልና ከዓ ይምነ በዚ ኣጋጣሚ። ኣሜን፣ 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 ኣሜን። እሞ በቃ ባርኪ ሓፍተይ ኣሜን ግበረና። ካባኹም ከዓ ንእሽተይ ከተስተንፍስ መታን። እወ። ደስተኺ ይህላ ሓፍተይ። እስኪ ሽኮራዊ ፀገም የብልና። ሽኮራዊ እንደ ዝፈቱ ፈሊጠ እንደ ሽኮራዊ ኣሊኻ እዚ ከባቢ። ዳለቃ ሓወይ ንዓ እስኻ ሓልዋ ኣነ ከዓ ንሸቂ ሓወይ ክሕልዎ እየ። ምክንያቱ ሃቲፋ ከይዳ። ምሽ ኣብ ገዛውቲ ኣለዉ ናይ ስዋ ዓዳሎ ምስ ገበርካዮም ሲ ካልኣይቲ ከይበፅሑ ቅድም እሶም ክስታይ ዚ ዝብሉ። ኣነስ ክንጥንቀቕ ኢለ እንታይ ማለት እየ? ኣነ ኣብ ከምኡ ኢና ርሒቕና ማይክ ኢልን ሸቃ ሓወይ 25 ዓመት ምስ በለስ ፈሪሑ። ውዲት ኣነ ከዓ ኣነ ባህ ኣይበለንን። ሕጂ ዲግ ጥራሕ ይስማዕ እያ። ደስ ስለ ዘይበለኒ እየ ክነግረካ ደሊ። በቃ ደሓን ሕጂ ሰሚዕካ ኣለኻ ኣሪ ሓወይ እዛ ጀሚርኩማ ዘለኹም ናይ ቃላት ምልልስ ድሕሪ እዚ ኩሉ እንድዒ ዳሕራይ ንስኻ ባዕልኻ ትወፅእ ኣነ ወፂአ ኣለኹ። ሸቃ ሓወይ ሸቃ ሓወይ ስምዓኒ ሸቂ። ሓንሳብ ደሓን በዚ ሄላ ሓፍተይ ባዕሉ እዩ ክነግርዮም። ከማልኒ። ከፊለ እያ ከም ዘላታ። 25 ዓመት ስዋ ስለ ኣላይ ስለ ዝኾነ ተጠንቀቐሉ ርሕቅ ኣይልኒ ደባእስ የብልና። እዎ፣ ናይ 25 ኣተሃራርማ ኸ ትፈልጦ እየን ተመክሮ ኣለና ኣይትንሰን ያውፈ። ሰብካ ኣሚንካ ምሽ ከምኣ ጌርካ? ሸቃ ሓወይ ኣብዚ ኣላ ዕትሮ ከማን ኣሎ ከምፀ ዶ? ስማዕ ኣሪ ሓወይ ረዩ ረዩ በሉ። እንታይ ክነርካ ዓንቶ 2025 ሲ ዓመተ ምትሕቑቋፍ ፍቕርን ሰላምን ክትኮነና እያ ኢልካ ሓቂ ከይወፀና። ከይወፀና። ኣብ ዕለት 1 ከማና። ኣነ ኣብ ዕለት 1 ከማና። ኣየማንኹም ኣሪ ሓወይ፣ ኣየማንኹም ሸቃ ሓወይ፣ ንበር፣ ንበር፣ ንበር። ኣሜን፣ ኣሜን። ኣነ እዚ ማይክ እንታይ እስኪ ክሓስብ ፀኒሐ? ከምኡ ክንብል ፀኒሕናስ እንታይ ኮይኖም ደኣ ክንድዚ ደኣ ምንጋር ደኣ እዚ ናይ ሚሳይል ምልልስ ናይ ቃላት ገለ ክብል ፀኒሐ ሲ፣ ብዝኾነ ግን ኩናት ጥዑም ስለ ዘይኮነስ ተዓሪቖም በቃ እዚኣ እያ ተድልየና። በቃ እሳ እያ እታ ጥዕምቲ። ኩናት ጥዑም ኣይኮነን። እዋ፣ ተባእሲ። ሓቂ። I think ሰቲኸ ክመስለኒ። እዋ፣ ዓሲር ሰቲ ኣለኹ። ኣነ ከዓ ሄለን ፍትው ይበሃል። ኣብ ህድሞና ነባሪት ዓመትን 4 ወርሕን ከባቢ ገይረ ኣለኹ። በዚ ሓድሽ ዓመት እዚ ከዓ ንመላእ ተኸታተልትና ብፍላይ ከዓ ንሓይልታት ምክልኻል ኣብ ውሽጥና ወፃእን ዝርከቡ ኩሎም ህዝቢ ርሑስ ሓድሽ ዓመት 2025 ዓመትኩም ይግበራ። ኩሉ ዝተሰናዩ ፀፅቡቑ እቲ ሕልምታትኩም ዝገሃደሉ ዓመት ይግበራ። ብዓብዩ ከዓ እግዚኣብሔር ኣምላኽ ንሃገርናን ንዓለምናን ዝባርኸላ ዓመት ትኾነልና ክንብል ኣሜን። ንደሊ። ሄላ ሓፍተይ። ንኩላትኩም ኣባላት ህድሞና ነባሪት ከዓ ኩላትኩም ካሜራማን ኣወሃሃድቲ ንኩላቶም ከዓ ርሑስ ሓድሽ ዓመት ንዓኹም ምስ ቤተሰብኩም ክብለኩም ፈቱ። ኣሜን። ፅቡቅ፣ ብጣዕሚ ፅቡቅ። ሄላ ሓፍተይ። ኣቤት ልቦና። ድሕሪ እዚኣስ ከመይ ኢልካ ኢኻ ክዛረብ ሸቃ ሓወይ? ዓሲር ስተ። ዓሲር ከም ዘዛርብ ዘሎ። ስዋ የናቑት እዩ ዘሎ። ዓሲር ናይ ስዋ። ስዋ የናቑት። ኣነ እንታይ ኢለ እስከ ሸቃ ዓርከይስ ከመይ ገይሩ እዩ ነዚኣ ክቕበላ? ምሽ ትቕበላ ኢኻ ከምዛ ቮሊቦል ንተቐበል ከመይ እስከ ከምዚ ሄለን ክትብሎ ዝፀንሐት ከምታ ዝበለታ። ዝበሃል እኮ ኢላታ ኣስሚረላ ኣለኹ። ኣሜን ባቡል። ኣሜን፣ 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 ኣሜን። ኤርሚያስ በረኸት እየ ዝበሃል። ብሸቃ ከዓ ይፍለጥ። ከምቲ ራሄል ዓንተይ ትብሎ ዝነበረት መጀመርታ ብካልእ ተዋስኦታት ገለ ፍለጥ ነይረ ክኸውን ይኽእል እየ። ኣብ ዝሓለፈ ዓመት ጀሚረ ግን ኣባል እዛ ህድሞና ነባሪት እዚኣ ኣባልኩም ኣባል ዞም ምጭዋት ኣብዚ ዝሪአኩም ዘለኹ ኮይነ ኣለኹ። ክብሪ ከዓ ስምዐኒ። ንስኹም ብቐሊሉ ኣታ ክንውስኾ ዶ? ክንወሳስኾ ዶ? ብቐሊሉ ትርከቡ ሰባት ኣይኮንኩምን። በዚ ኣጋጣሚ እዚ ኣሜንና። ልዕሊ ማንም ንዓኹም ርሑስ በዓል ልደትን ሓድሽ ዓመትን ክኾነልኩም ይምነ። ብድሕሪኡ ከዓኒ ነቶም ምሳኹም ኮይነ ብሜዳ ዝፈልጦም ሰባት ኣብ መላእ ዓለም ዘለዉ ርሑስ በዓል ልደትን ሓድሽ ዓመትን ክኾነሎም ይምነ። ናይ ሓይልታት ምክልኻል ኤርትራ፣ ከምኡ ድማ ብምሉኦም ስድራ ቤተይ፣ ስድራ ቤት ኣርዘል ዮሃንስ ትካቦ፣ ከምኡ ሄለን ሓብተይ፣ ዮናታን ሓወይ ኣብ ደገ ዘለዉ፣ በዚ ኣጋጣሚ እዚ ርሑስ በዓል ክብሎም ደሊ፣ ዋልታን ተምነዎን ሓዊስካ ማለት እዩ። ንዓኹም ከዓ ተቐበል። ጽቡቕ፣ ጽቡቕ፣ ጽቡቕ። ዋ፣ እቲ ኣይሓመቐን። ደሓን እያ፣ ዘን ጉዕሾ ሓንቲ። እወ፣ ሜጋ ሓፍተይ ናባኻ ከይድ። ኧረ የቐንየለይ። መጀመርያ ነዚ መዓልቲ እዚ ኣኽቢርኩም ዓዲምኩም ኣብዚ ስቱድዮ ምሳኹም ምዉቕ ግዜ ክሕልፍ ዝገበርኩምኒ። ሙሉእ ሽመይ ምስጋና ኣለምሰገድ እየ ዝበሃል። ብሜጊ ከዓ ይፍለጥ። ንህድሞና ነባሪት እኮ ሓዳሽ ኣባል እየ። ዝሓለፈ ከዓ ከምኡ ኣብ ናይ ስነ ጥበብ ህይወት ነይረ ማለት እዩ፣ ከም ኩላትኩም ማለት እዩ። ዓመት 2025 ከዓኒ ኣምላኽ በቃ ደሰጋግር ግዜ ይግበረልና። ዓመተ ፍቕሪ፣ ዓመት ሰላም፣ ዓመት ራህዋ፣ ዓመት ሽሻይ፣ ዝጠፍአ ካብ ቤቱ ዝተኣኻኸበላ፣ ዝሓመመ ዝሓውየላ፣ ዝወደቐ እውን ዝትስኣላ ዓመት ትግበረልና። ብሓፈሽኡ ከዓ ፍቕርን ሰላምን ንመላእ ዓለም ማለት እዩ። ዓመት ንዓመት እናሰጋገረ ውላድና ይዕቁፈና። ልዕሊ ዝብለኩም የብለይን። ኩሉ ዝበሃል ኢልኩም ኢኹም። ህድሞና ነባሪት ከዓ ምስ ኣባላቶም፣ ምስ ኩሎም ኤዲተራት፣ ምስ ዳይሬክተራ፣ ምስ ኣላይ መደብ ማለት እዩ። እንቋዕ ናብዚ በዓል ልደትን ሓድሽ ዓመት 2025 ኣብቅዓና። ንሙሉኣት ስድራ ቤተይ ከዓ እንቋዕ ኣብዚ ኣብቅዓና ክብል ይፈቱ። ክኢለ ዶ እታ? ኣሮን እንታይ ኢኻ ክትብል? ኣሮን ኣታ ጣቕዒት እባ፣ እታ ናይ ሜግሲ። ሸቃታይ ድዮ ብለን ጸኒሑ? ምስ ሸቃታይ ክንበሃል ጸኒሑ። ውይ፣ ጥሪ ኣትያ ክንበሃል ጸኒሕና። ሕጂ ደኣ፣ ሂሞ ጥሪ ኢለኒ። ዋ፣ ጎረኻ ትስሕል ኣለኻ ዶ ሕጂ ኸ? ክትብል ኢኻ ኣብኡ ኢለ። ሕጂ ቤት ክረኽበኪ ማለት እዩ። ኣብዚ ዋላ ኣብ ሃዋኪል። መርዓ ኮይና። ኣባል እያ። ኣብ ሃዋኪል ወይ ዳብራስ? የጋንን ኣነስ እኮ ኮይኑ። ተገሪምኒ እስከ ሜጋ ሓፍተይ፣ ምሽ ከምዚ ዓንተወይስ በዓል ኣሮንሲ፣ ክስቶ ዓቢ፣ ክስቶ ዓቢ ገለ ከም ጸኒሖም እሞኒ። ዋ፣ እታ ዝነኣሰት ክትብላ ትኽእል ከኣሲ፣ ማስ ትብቲ ቃላት ኣዋድቓ ዲኻ ኣዘራርባ ገለሲ፣ ጥሕስሕስ ኣቢልክና። እዛ ካብዛ ናትክ ዶ ክትጥዕም መስለካ ኣነሲ? ክቕይራ ዶ? ካብኣ ከይትኸውን። ማይ ግደፍ፣ ተብዝሕ ኣለኻ፣ ድሓር ክትሓወሰካ እያ። ካብ ናይ ኩላትና ትበላሾ። ዓሲር ትደሊ፣ ስዋ ትደሊ። ድሓር መደብና ዓፂና ኣለና ከይትብል። ናይ ኣይኮነን። እዚ ህድሞና ቲቪ ድሰኣኑ የለን፣ ዋላ ጀርጀሩ ጾሚቑ ከምጽእ ኸየ። መን ክልክለኒ? ኣታ ዝወዲ፣ ኣነ ናይ ጥዕና እንድዩ። ጎሪሑ ኣሎ ዝወዲ። ራይል፣ እዚ ወዲ ሄሉ፣ ጎሪሑ ኣሎ። ቀይርክያ ዲኻ እቶም ዘተና ኣሎ? ኩሉ ግዜ እቲ መደብ ነዛ ክጅምር ዓሲር ከሎ ከም ዘተና ኣሎ። ኣብ መወዳእታ ከይትነግርዮ። እዩ ሰብ ድማሳገል። እወ። እዚ ግን ከም ዝሰክር ፈሊጡ ኣቐዲሙ የማሳግለና ኣሎ። እተን ደኣስራ እኮ እየ ድዓጽወን ዘለኹ ሕጂ። እተን ድጸባጸባ። በቃ፣ ኣነ ሓወይ፣ ዶንጌካ፣ ይቕሬታ። ኖ፣ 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 ማይክ ሓወይ፣ ጸገም የብሉን። እንታይ እዩ፣ ኩሉ ግዜ እቲ ዓጣቓይ ኣብ መወዳእታ እንድዩ ዝድረር። ኣቤት፣ ኣቤት፣ ዓጣቓይ ከም ዝጸናሕኹ ኣብ መወዳእታ ክዕልል ከኣ ግዴታ እዩ። ጸገም የለን፣ ክብረት እዩ። ንኹሎም እቶም ዓበይቲ ዕድል ስለ ዝሃብካዮም ብጣዕሚ ጽቡቕ። ደጊመ የቐንየለይ ንኹልኹም መሳርሕተይ፣ ንህድሞና ነባሪት ብሓፈሻ፣ ከምዚ ተኣኻኺብና ኩላትና እቶም ኣብ ስራሕ ናይ ስቱድዮ ዘለና ብሓፈሻ፣ ማይክ ሓወይ እውን ሎሚ ንዓና ክትኣልብ ዝመጺኻ ኣለኻ፣ ኣዚና ነመስግን። እንቋዕ ናብዚ ክቡር በዓል፣ በዓል ልደትን ሓድሽ ዓመትን ኣብቅዓና። 2025 ንመላእ ህዝቢ ኤርትራ፣ ብፍላይ ብፍላይ ኣብ ስደት ንዝርከብ ኩሉ ኤርትራዊ ብሰላም ንቤቱ ተመሊሱ ከም ድላዩ ዝኣትወሉን ዝወጻሉን ዝተሓቋቆፈሉን ግዜ ይሃበና። ኩሎም ኣሜን፣ ኣሜን። ደቅና ድማ ኩሎም ብባህሎምን በቲ ዝደልይዎ ክብርታት ናይ ሕብረተሰብን ክነብርዎ ከም ድላዮም ንዓዶም እንዳተመላለሱ ኣብ ሓጺር ግዜ ዘመነ ምዕባለ ይግበረልና ክብል እፈቱ። ኣሜን። ኩሎም ኣብ ውሽጥን ኣብ ወጻእን ኮይኖም ንሕክምና ንዝተፈላለዩ ኩሎም ኤርትራውያን ኩሉ ኮታ ብሓፈሻ ኩሉ ህዝቢ ዓለም ምሕረት ናይ ፈጣሪ ይልምነሎም። ኣብዚ 2025 ከኣ ዝተባእሰ ዝዕረቐሉ፣ ኩሉ ኣብ ዝተፈላለዩ ቦታታት ዘሎ ዝተኣኻኸበሉ ግዜ ይግበረልና። ኣሜን። መርሃዊ ዝኾነ ዓመት ተስፋ ዘለዎ እዩ። ከምዚ ራኪ ሓፍተይ ዝበለቶ ትነግረካ እታ 25 ግዲ ከምዚ 25 ፍርቂ ከኣ ኮይናሲ ጽቡቕ ተስፋታት፣ ሙሉእ ቁጽሪ ኮይና ተስፋታት ትበካ እያ እሞ እዋ። ንኹሉ ህዝቢ በቲ ዝወጠኖ ዝኸደሉ ዓመት ይግበረሉ ክብል። ኣሜን፣ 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 ኣሜን። ኣታ ትንዕል በላ። ምሳይ ደለዋ ይሕግዛኒ። ዋ፣ ኣነ እንታይ ራእይ ኣሎ መሲልካ? ኣንታ ይሕግዛኒ እዚ ኩሉ እልልታ። ጥዑም ልሳን ሞራይዎ ካብዞም ብሉጻት ሰባሲ እንታይ ኢሉ ኣሎ መሲልካ? ተንቕጽል ነርና ናብ ካሜራ፣ ናብ ገለ ንርእሲ እንታይ ምወጸ? ኣብ መወዳእታ የቐንየለይ ርሑስ በዓል ክብል ንቤተሰበይ፣ ብመጀመርያ ንክብርቲ በዓልቲ ቤተይ ቅሳነት ሃፍቶም ምስ ሉሉ ጓለይ ሽኮር፣ ንኹሎም ቤተሰብ፣ ስድራ ቤተይ ብሓፈሻ፣ ስድራ ቤት እንዳ ፋሚለይ ኩሎም ከኣ፣ ኩሎም ኣሕዋተይ በጠቓላሊ ማለት እዩ፣ ንመላእ ህዝቢ ኤርትራ፣ መሳርሕተይ፣ መማህርተይ፣ ኩሉ ኣብ ስደትን ኣብ ውሽጥን ዝርከብ ኤርትራዊ፣ ልዕሊ ኩሉ ድማ ንጅግና ሓይልታት ምክልኻል ዋልታ ሃገር ርሑስ በዓል ቤትካ ትምለሰሉ ግዜ ይሕጸረልና ክብል ፈቱ። ይቐኒልና። ኣሜን፣ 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 ኣሜን። Thank you, thank you, thank you. በቃ፣ thank you ኣሪ ሓወይ። ርሑስ በዓል ንዓኻ ከኣ ማይክ ሓወይ። ኣሜን፣ ኣሜን፣ ኣሜን። ክብረት ሃበና ማኪታ። ኣነ ቅድሚኹም ከይዛረብሲ ሰብ ቤት ከለውስ ኣጋይሽ። ኣብየት ልቢ፣ ኣብየት ልቢ። በዓል ቤት እንዲኻ እስኻ። በዓል ገዛ እንዲኻ ስተይ፣ እስኻ። ስተይ፣ ስተይ፣ ናይ ገዛ ናይ። ኣፍቂዲ እዩ፣ ምሽ? መደብ እንድሕር ክስታይ ኮይና ደሓን። በቃ፣ በቃ። ተባሂልና ኢና። በቃ፣ እሳቶም እንዳሰተዩ እንዳዘናግዑ ከለዉ ኣነ ምሳኹም ክላለ፣ ሓውኹም ማይክ መርሲ ምሳኹም ኣለኹ። ከምዚ ኢለ ምሳኹም ምውዓለይ ኣዝዩ ደስ ዝብለኒ። እቲ ዝበልኩሞ ኣሜን ጥራይ ስለ ዝተርፎ ኣይደግሞን እየ። ግን ናይ ዮሃና መልእኽቲ ድማ ንኣደይ ወላዲተይ ዘውዲ በረ ካሕሳይ፣ ከምኡ ንኣሕዋተይ ዶክተር ተስፌ መርሲ፣ ቤኪ መርሲ፣ ብርሃነ መርሲ፣ ኣብ ዘለኹሞ ሰላምን ጥዕናን and thank you ክብለኩም ደሊ። ኦኬ፣ በቃ ሕጂ ከዓኒ ሓንቲ ሕቶ ኣላትና ኣነ። ማለት ኩሉ ግዜ ሲ ኣብ ሓድሽ ዓመት ኩሉ ሰብ እንታይ እዩ ዝገብር? ፕላን እዩ ዘውፅእ፣ ምሽ? መደባት የውፅእ። በቃ ኣብዛ ትመፅእ ዘላ ዓመት ከምዚ ክገብር እየ፣ ከምዚ ክገብር እየ። ሕጂ ኣነ ናትኩም ፕላን ገለ ኣይሓተኩምን እየ። ምክንያቱ ከም ህድሞና ነባሪ ቲቪ ዓንቶይሲ በጋጣሚ ንዕልል ነርና። እቲ ፕላናት ሰሚዐስ ክቡራት ተኸታተልቲ ናይ ብሓቂ ኣለኩም ዘለኹ፣ ምሽ? ዝበለፀን ዝሓሸን መደባት ንኔክስት ይር ተዳልዩ ኣሎ። ሕጂ ብዛዕባኡ ኣይሓተኩምን እየ። ምክንያቱ እቲ ሰብ እውን ሳፕራይዝ ኮይኑ መታን ክሪኦ። ሕጂ ዝሓተኩም ደልየ ኣለኹ ግን እንታይ መሲልኩም? ኣብ 2024 ሲ ዘውፃእኩማ መደብ እሞኒ ግን ደየተግበርኩማ እንታይ ኣላ እስኪ ግሪ። ጽቡቕ ማይከይ፣ ጽብቕቲ እያ እዛ ዘምጻኻያ ነጥቢ። ኣገዳሲት እያ። ምክንያቱ ዳግመ ክለሳ ጌርካ እተን ዝነበራ ጌጋ ኣሪምካ ንክትከይድ ን25 ክትከይድ ማለት እያ። ኣብ 2024 ወጢነያ፣ ወጢነዮ ብሓፈሻ ዘየተግበርክዎ። ሕጂ ዘየተግበርክዎ ክብል ከሎ ከዓ ምስ ኣዝዩ ከቢድ ፃዕሪ ስራሕ ዝነበርናዮ ናይ መንግስቲ ከባቢ 11 ወርሒ ኣብ መምህርና ብዘይ ዕረፍቲ ጋፕ ብዘይህብ ኣብ ከቢድ ስራሕ ስለ ዝነበርኩ ከተግብሮ ኣይከኣልኩን። ግዜ ተዝረክብ መተግበርኩ ርግፀኛ እየ። ኮሜዲ ክሰርሕ ስታንዳፕ ኮሜዲ ከዳሉ ኢለ ሙሉእ ፅሒፈ ዘዳልኽዎ ኣሎ። ብፍላይ እቲ ስታንዳፕ ኮሜዲስ ኮሮና ሎክዳውን ደኣ መፂኡ ኣሸጊርና ድሓር እንዳ ሃብተምካያ ስለ ትኸይድ ካልእ እምበር ስታንዳፕ ኮሜዲ ወርሒ 7 ከቕርብ ዋላ እቲ ፕላን ከይተረፈ ኣብ ሲኔማ ሮማ ንክሰርሖ እዩ ውዱእ ነይሩ፣ ውዱእ ፅሕፈት እዩ። እዚኣ ዘየተግበርክዋ ቁፅሪ ሓደ። ብዙሕ ኮሜዲታት ሰሪሐ ከዓ ንተዓዘብቲ ከብፅሓሎም ኢለ ከዓ ዘይሰራሕክወን እዚአን ምስ ክብደት ናይ ስራሕ። ሕጂ ኣብ 2025 ኮሜዲ ቅድም ክሰርሕ እየ፣ ድሓር ግዜ እንተርኪበ ከዓ ስታንዳፕ ኮሜዲ። እዚአን ኣየተግበርክወን፣ በዚአን ክጅምር እየ። መርሓባ፣ መርሓባ፣ ኣሪ ሓወይ፣ ኣሪ ሓወይ። ንሕና ክንጽበየካ፣ ሃንቀው ኢና ንጽበየካ። ኣጆኻ፣ ዕድመን ጥዕናን ጥራይ። ኣነ ኣብ 2025፣ 2024 ይቕሬታ ከይሰራሕክዋ ዝሓለፍኩ ብናተይ ሕምቀት እየ ክብል ድደሊ ክናዘዝ። ሕጂ ኣብ መንገዲ ዘላ ደርፊ ትስራሕ ኣላትኒ። ናይ ኣደይ ስራሕ እያ። እታ ስራሕ ናይ ጽጌ እያ። ከም ብሓድሽ ሪሚክስ ክትግበር ወይ ክትሕደስ ተባሂሉ። በጃ፣ በጃ፣ በጃ። ክልተ ሴሌሌ ትብል ደርፊ። እስከ ከመይ እያ ትብል? ኣስምዕና። በጃኺ፣ ኣስምዐና፣ ንማርያ ይፈትዋ። ታዊኽና እሞ፣ ታዊኽና። ዕለት 1 እንዲና ዘለና እንታይ ሃዊኹኩም? ትስዋ፣ ትስዋ እኳ እዩ። ትስዋ እዩ። ዕለት 1 እንዲ። ሕጂ ንሳ ቁሩብ ሕምቕ ኢለ ጸኒሐ ብዝሓለፈ ዓመት ተመዲባ ንነዊሕ እዋን ጠጠው ኣቢለያ እሞ ሕጂ 2025 ግን ንተዓዘብቲ ጆባእ ክብሎም እደሊ ኣለኹ። ክትግብራ ኢኻ እዚኣ። ንሕና ከዓ ንጽበ፣ ንጽበ። እሞ ግን ራካ ሓፍተይ ንእሽተይሲ፣ ንእሽተይ እንታይ ድዩ እቲ ምህንጣይ፣ ምህንጣይ ሲ? እዋ፣ ኣነስ እታ ደርፍን እታ ድምፃንሲ ይፈቱ እየ እዚኣ። እንታይ ኻ ንብላ ነርና ኢና ኻ፣ ንብላ ነርና ኢና ኩሉ ግዜ ኻ። እዚ ድምፂ ከተጠቀምሉ ዝኾነ ጋሻ ብዝመፅእ ኻ ከምኡ እዩ ዝብለካ። ኩሉ ዝመፅእ ብሓቂ በዚ ኣጋጣሚ እዚ ንኩሉ ኣርቲስት ናይ ዓድና መሳርሕተይ ብምልኦም ኣጆኺ ኢሎም ስለ ዘተባብዑኒ የቐንየለይ ክብረት ሃበለይ ክብል ዝደሊ። ኩሎም እዮም ከምኡ ዝብሉኒ፣ ግን ኣነ ሕምቕ ኢለ ጸኒሐ። ካብ 2025 ግን ንፍዕቲ ክኸውን እየ። ኣሰይ፣ ጽቡቕ፣ ጽቡቕ፣ ጽቡቕ። ዘገርም ነገር እዩ። ሓሳብ ልብና ስሚረልኪ። ጽቡቕ፣ ሕጂ ኣብ ርእሲ ነጥብኺ ማይከይ፣ እዚኣ ናይ 2024 ደርፊ እያ። ናይ 25 ከዓ ሓንቲ ክሰርሕ ከም ዘለኪ ግምት እትው እያ። እወ፣ እሳ ተሰሪሓ ድሕሪኣ ከዓ ኣምላኽ ፍቓዱ ይግበሮ። ካልእ። እወ፣ እዚኣ ናይ 24። ሓንቲ ሸዳ ክስታይ ክመጽእ እንዲ፣ ኣልቡም ገላ ክትብለካ። ኣነሲ ክረስን እየ ባዕለይ፣ ባዕለይ ክረስን። ኣነሲ እንታይ ክሓስብ ጸኒሐ መስለካ? ራሄልሲ በቲ ተዋስኦ ስለ ዝቐረጽናያ በቲ ትሰርሖ ናይ ፊልምታት ስራሕ ገለ ኣብ ደርፊ ገለሲ በቃ ከምዚ ኣይ ማለት ኣይቀረፅክዋን ፀኒሐ። ንዓይሲ ከምዚ ምሻሎ ብርቂ ኮይኑ ነብዚ ሰዓት እዚ ሕጂ ብደርፊ ገለ ምስ በለሲ ናይ ብሓቂ ሰብሲ ካልእ እውን ሕቡእ ዝኾነ ተውህቦታት ክህልዎ ከም ዝኽእል ሲ ተወሳኺ ከም ዝህልዎ ሲ ብዙሕ ነገራት ከም ዝህልዎ ሲ ይርዳእካ እዩ በዚ ኣጋጣሚ ማለት እዩ። ስለዚ ማይክ እውን ሓደ ክልተ ካልእ ሞያታት ክትገብር ከም ትኽእል ሲ ኣለዎ። ኣዝሒልና ክንነግረካ እንዲና ደይ ክትዝሕል ኢልና ኢና። ስዋ ሒዝካ ኣለኻ ኢልና ኢና። ኣይትደምን ኣብ ካልእ ትወስደኩም ዘላ ኣስምዕና ኢልና ነርና ኢና። ኣስምዕና። ንራጊ ስለ ዘይፈለጥካያ ኣጋጣሚ ኮይኑ ክምስክረላ ኣነ ኣብ 2017 ቲያትሪካል ኣርት ግራጁዌት ክንገብር ከለና ኣብ መዕፀዊ ምስ ኣማኑኤል ወልደጋብር ሞሞና ንትምህርቲ ትውክል ፅብቕቲ ስራሕ ስርሐ። እመን ኣይትእመን ኣጋጣሚሽ ካብ ስቴጅ እንዲና ሽዑ ንራኪቱ ኣውፂናያ፣ ተመራቂት እውን ስለ ዝነበረት ፕሌይባክ ስለ ዝኾነ ምስ ተወልዐስ መብዛሕትኡ ሰብ ኣብኣ ዝነበረ ኣብኡ ከዓ ኣብቲ መድረክ ስለ ዝነበርኩ ኩሉ እንታይ ይፅበ ማማ ፅገ ዝመፀት ኮይኑ ተሰሚዑ። ልክዕ ከም ናይ ማማ ፅገ ተሓሲባ ነይራ ኣነ። ድሓር ራኪ ምስ ረኣያ ገሪምዎ። ሕጂ ኣብ መድረክ እውን ሲ ተርእያ ክብለካ። ናይ ብሓቂ። የቐንየለይ፣ ክብረት ሃበለይ። ክብረት ሃበለይ። ሓወይ ፈጺመ ኣብ ቅድሜኻ ዝሰርዖ እንታዋዩ ኣለኻኒ እንዶ ሓላል ጠባዩ፣ ሓላል ጠባዩ። ሓወይ ምሳኻ ከሕልፎ እየ ዝበለጸ ናብራ፣ እንካን ንፍቕረይ እንካን ንልበይ ምስ ናትካ ቁጸራ። ኣለኒ ውሽጢ ልበይ ስየለይለ ትዝታ ጎደ ፍቕሪ ስየለይለ ማዕበል ኮይኑ ከይወፅእ ስየለይለ ኣብ ውቅያኖስ ባሕሪ ስየለይለ ሓሳበይ ምሳኻ ድሌተይ ምሳኻ ኣይክእሎን ኣነ ብዘይባኻ ምሳኻ ድሌተይ ምሳኻ ኣይክእሎን ኣነ ብዘይባኻ ሓሳበይ ምሳኻ ድሌተይ ምሳኻ ኣይክእሎን ኣነ ብዘይባኻ። የቐንየለይ በሉ። የቐንየለይ። 96፣ 96። የቐንየለይ። እወ። ወዲ ሃለቃ ሓወይ፣ ንኺድ እስከ ናባኻ ካብኡ ከለና። ኦኬ፣ ናበይ? እወ፣ 2024 ዘይሰራሕኽዋ ግን ዝወጠንክዋ ሓንቲ ፕሮጀክት ናይ መፅሓፍ ስራሕ ነይራ፣ ናብ ህፃናት ዝቐንዐት ናይ ህፃናት መፅሓፍ ማለት እዩ። ኣብ ባህሎምን ክብርታቶምን ዘተኮረት መፅሓፍ እያ። ንሳ ኣይገበርክዋን ማለት ሲ ኣጋጣሚ ኮይኑ እቲ ንግዜ ተጫሪትኒ ናብ ሳዋ ኣቕኒዐ ክምህር ተምሃሮ፣ ብኸምኡ ኣይተገበረትን። እንሻላህ ኣብዛ ዓመት እዚኣ ግን ከምዚ ክትብልዎ ዝፀናሕኩም ስለ ዝኾነ ብተስፋ ዓበይቲ ዕብይ ዕብይ ዝበለ ገለ ስራሕ ሲ ክንሰርሕ ተስፋ ንገብር ተሓባቢርና ኩላትና ማለት እዩ። ምስቶም ዝከታተሉና ዘለዉ ከዓ ናቶም ሓገዝን ካልእ ነገራት ማለት እዩ። ኩሉ እቲ ንሰርሖ ካልእ ዓይነት ስነ ጥበብ ዋላ ማለት እዩ። ብጣዕሚ ፅቡቅ። ሓሳብ ልብኻ ስምረልካ ወዳ። ኣሜን። Thank you, thank you። ንስኹም ዘይትፈልጥዎ ነገር የለን እንድዩ። ኩሉ እቲ ንሰርሖ ብሓንሳብ ኮይንና ምሳኹም ንሰርሖ፣ ካልእ እውን መሰልቲ መሳርሕትና ማለት እዩ። ብዝኾነ ግን ኩሉ እቲ ክጥቀስ ዝፀንሐ ለላሃመቱ ትንክፍ ትንክፍ ነብሎ ኢና። ማለት ከምዚ ዓቕሚ ክጎድለካ ይኽእል፣ ካልእ ክጎድለካ ይኽእል እምበር ከም ሰብ ሓንሳብ ክትምህር ትፀንሕ እሞ ኣቦታትና ተውለ ገለ ዝብል ክስታያት ኣሎ። ብየማንን ፀጋምን ዝሰርሕ ሰብሲ ተውለ ይብልዎ። ሕጂ ኣነ ተውለ ክብላ ደልየ ኣይኮንኩን ንነፍሰይ፣ ግን ክኸውን ከዓ ይደሊ ማለት እዩ። ግን ፅቡቕ ኣብቲ ሕብረተሰብሲ ኣበርክቶ ንምግባር ማለት እዩ። ሕጂ ኣብ ባህሊ ገለ ክተፅንዕ የፅንዕ እየ። እቲ ተመራመርቲ ዓበይቲ ስለ ዘለዎ ከም በዓል ስታዝ ሰሎሞን ፀሃየ ካልእ ዓበይቲ ስለ ዘለዉ ደሓን ንዖም ንገድፈሎም። ብዝኾነ ግን ትምህር ፀኒሕኻ ናብ ባህሊ ትወፍር፣ ትምእርር፣ ከተብል ፀኒሕኻ ትገጥም፣ ክትገጥም ፀኒሕኻ መድረክ ትኣሊ፣ ክትኣሊ ፀኒሕኻ ሽዑ ናብ ጋዜጠኛ ስራሕ ትኸይድ። እወ፣ ከምኡ እሱ እዩ ብሓፂሩ። ከምኡታት ትንክፍ ትንክፍ ኣሎ። ብዝኾነ ኣብቲ ሞያ ናይ ጋዜጠኝነት እየ ዘለኹ፣ ኣብ ሚኒስትሪ ዜና ማለት እዩ። ደሓን ተዓዘብትና መታን ትህልው ስራሕና ክፈልጥዎ ማለት እዩ። ብጣዕሚ፣ ብጣዕሚ፣ ኣዝዩ ብጣዕሚ ብዙሕ ጥበባት እዩ። ብጣዕሚ እየ ዘመስግኖ ንወዲ ኣለቃ ዓርከይ። ምክንያቱ ኣብ ባህላዊ ስራሓት ኣብ ንሰርሓሉ ዝኾነ ነገራት ፅሑፍ ከነቕርብ ከለና ኩሉ ግዜ ረኣየልና ኢና ንብሎ ናይ ባህሊ። ሕጂ ብኸምኡ እያ ኣነ ብቀረባ መሳርሕተይ ስለ ዝኾነስ ምሽ ከይንጋገ ንሕና እስከ ወዲ ኣለቃ ዓርከይ እዚ ባህላታት ኣሎ እሞ ከምዚ ከምዚ ባህላዊ ሾው ከነዳሉ ከለና ከምዚ ምሽ እንታይ ዓይነት ሽም ከይንጋገ ንሰግእ ክነሕልፎ ከለና ሕጂ ብኸምኡ እየ ዝያዳ። ስለዚ ኣብዛ ቤትናስ ብዙሕ ዘይተፈልጠ እውን ዝተሓብአ ታለንትስ ብዙሕ ተጋሂዱ ኣሎ ማለት እዩ። ካልእ ብጣዕሚ ጽቡቅ እዩ። ኣልጌንስ ኣላርም ይገብረለይ ኣሎ። ካልእ ዝዓበየት ተረሲዓ ይብል ኣሎ እሞ እዚኣ ናይ ማለትሲ ክቡራት ተኸታተልትና ምስኣ ልክም ከነብላ ከዓ እታ ናይ መርዓ ኩነታት ከዓ ገለ እዩ ዝብል ዘሎ። ንሳ ተረሲዓ ቀዳመይቲ ክትመፅእ ከማን ነይርዋ። እታ መፅሓፍ ዘይኮነት ክትቅድም ዘለዋ እታ ናይ መርዓ ገለ ይብል ኣሎ እሞ ንሳ ከዓ እታ ፕላን ኣብ 2025 ዘላ። ብጣዕሚ ፅቡቅ። እሞ ሕጂ ናብ ሄሉ ሓፍትና ደንጊና እቲ ፕላናት ሒዝና። ኖ፣ ናይ ኩላቶም ፕላን ኣዝዩ ደስ ዝብለካ፣ ሓሳብ ልብኹም ከዓ ይስምረልኩም። ኣብ 2025 ወጢንኩሞ ዝነበርኩም ግን ከዓ ዘይተግበርኩሞ ክትግብርዎ በዚ ኣጋጣሚ እዚ ሰናይ ምንዮተይ ክገልፀልኩም ምደሊ። ኣብ ናተይ ዳርጋ ዝበዝሐ ኩሉ ገይረዮ እየ። ሓንቲ ዘይገበርክዋ ግን ሓንቲ ኮርስ ክወስዳ ዝደሊ ነይራ፣ ግን ብዝሒ መገሻታት ስለ ዝገይሽ ከዓ ክወስዳ ኣይከኣልኩን። ን3 ወርሒ ሙሉእ ዴይሊ ክኣቱ ኣለኒ ኣብቲ ክላስ ማለት እዩ። ሕጂ ግን ብክራሽ ኮርስ ክንበኪ ንኽእል ኢና ስለ ዝበሉኒ ኣብኣ ክወስዳ እየ ኣብ 2025 ማለት እዩ። ሜጋ ሓፍተይ፣ ካብተን ዝነበራኺ ፕላን እሞኒ ብዝኾነ ምክንያት ዘይተግበርክያ ገለ እንተላ እስኪ ኣካፍልና። ቅድም ግን ነብስኻ ጽቡቅ ክኣለና ከምቲ ናይ ወዲ ሃለቃሲ ገለ ሕቡእ ክጸንሕ ይኽእል እዩ። ደርፊ መጺና ኣሎ፣ ምርምር ስነዳ ናይ ባህሊ ናይ ወግዒ መጺና ኣሎ። ሰው ናትካ ከመይ እስከ? እዋይ ናተይ እኳ ክንዲ ናተይ የብሉን እንድዩ። ኣነ ከዓ ከምኡ ኣክቲንግ ይዋሳእ ማለት እዩ። ኣብ መግቢ ከዓ ጽቡቅ ዝኾነ ታለንት ኣለኒ። ኣብ ኣወዳት መግቢ ማራ ኢኹም ትፈትዉ ምሽ? ኤኮ ገለ ብላ ኣሎ ኣሪ በዚ ዘይኮይኑ። ሓቂ ማይክ ዓርከይ ንፍዕቲ ከሻኒት ጓል ብጣዕሚ እየ። ሰብኣይ ካብቲ ዘድንቖ ሓደ ነገር ናተይ ዋላ ኬክ ኣብ ገዛይ ምስራሕ እየ ድፈቱ ለካ ኢንጆይ እየ ድገብሮ ማለት እዩ። ሙዚቃ እየ ድፈቱ። ምስማዕ ምፅዋት። ምስማዕ ምፅዋት እኮ ኣክቹሊ ትራምፐት ፃወት ነይረ፣ ግን ሕጂ ምስ ቆልዑት ገለ ምስቶም ኣርባዕተ ደቀይ በዚ በዚ ክብል ኣነ ባዕለይ እየ ትራምፐት ተቐይረ። እንታይ ይፈቱ መስለካ? ኣነ ትምህርቲ ብጣዕሚ እየ ዝፈቱ። ትምህርትኻ እቲ ዘይውዳእ ነገር እዩ ማለት እዩ ክሳብ ብሂወት ዘለና። ብሓፈሽኡ ከዓ ትምህርቲ ክንብል ከለና ከዓ ንፈላልዮ እንዲና። ምስ ዓለም ሙሉእ ክትረዳዳእ እንድሕር ክትክእል ኮንካስ መጀመርያስ ቋንቋ እዩ ደረዳድእ። ሕጂ ኮፍ ኢለ ኣብ ገዛ መምህር ገይረ ቋንቋ ክጅምር ኢለ ወዲአዮ ማለት እዩ። ምስቶም ደቀይ ግን ክምሃር ኣይከኣልኩን። ቋንቋ ዓረብ ክውዳእ እንብብ ፅሑፌ ግን ድኽም ዝበልኩ እየ ኣብ ምዝራብ። ሕጂ ነዚኣ ኣይገበርኳን። 2025 ግን ገብራ መደብ ኣለኒ። ደቂ ሓወይ ሒዝካ ከለኻ ከለኻ ከም ናትካ ዝነበረት መደብ ሞኒ። እወ፣ ሕጂ እኮ ኣብ ደይ መደበይ እንደ ኣትየ ሓቂ ዘረባ ኣነ ዓረብ ክምህርስ መደብ ዝበሃል ኣይነበረን። ሕጂ ግን ክምህር እየ በዚ ኣጋጣሚ እዚ። ኣብዚ ዝሓለፈ 24 ክትግበር ነይርዋ ዘይገበርክዋ ወዲ ሃለቃ ተንኪፋ ነይሩ። መርዓ ኣላ ቀዳሚ። ኣብዛ 2025 ቀዳመይቲ ትግበርካ ንሳ እያ። መዓስ ማለት እዩ? ጥሪ? ውድእ እዚኣ ሕጂ በቃ። ቀዳመይቲ። እሶን። ኣይተረፋን ኩሱ ደስ እያ። ሓፃር ኢልካ። ሕራይ ክቡራት ተኸታተልትና መደብና ቀፃሊ እዩ ዘሎ። ሕጂ ድማ ቁርብተይ ሕቶታት ኣለዋኒ። እዘን ሕቶ ከምዚ ኣብኣ ከለዋ ክሳድ ክሳደን እየን ዝምለሳ። ዋላ ሰብ ትፈትዎ ተይለካስ ክስቶ ምባል እያ። ኣጆኻ ኣሪ ሓወይ። ንዓይ ከም ትብል ፈልጥ እየ፣ ግን ኣጆኻ። ንራክስ ብጎም ዓይንኻ ይጠምታ። ንዓይ ከም ትብል ፈልጥ እየ። ኣሪተይ። ኣሪተይ። እሞ ብሄሉ ሓፍተይ ክንጅምር። ሄሉ ሓፍተይ እስኪ ደንጊና ነርና። ኣብ ኣውደ ዓመት ፈለማ ደዊልኪ ዮሃና ክትብልዮ ትደሊ ሰብ ወይ ትደሊ ወይ ወዲ ወይ ጓል ማለት እዩ። ንኣሮን፣ ኣሮን እዚ ዘይኮነ ኣሮን ኢዮብ ንዝበሃል ሰብ። ኣነ ከዓ ስማዕኒ። ንኣሮን ምስ በልክ ጀሚሩ ክትሲ ኣሮን ሲ ኮነ ክላ። እዝኑ ዲኹ ሕጂ ደሓን ኣንዲ ሓወይ፣ ኣነ ደሓን ክብለልካ እየ። ስማዕ፣ እዚ ግን ስራሕ ኣይኮነን። ንሕና ኣብዚ ከለናስ ነጢርካ ንጎደቦ። ከመይ ዓለም ቄና። ግብእቲ እያ፣ ግብእቲ ወዲ ሃለክ ሓወይ እዚኣ። ሓቂ ተዛረቡ። ሓቂ ተዛረቡ። ሓቂ ተዛረቡ። ሓቂ እያ። በቃ፣ ሕረ፣ ሕረ፣ በቃ፣ ሕረ። ንኺድ። ናባኻ እንተገደፍካ፣ ናባኻ። ናትካ ከምኣ። ኦኬ። ኣነ ቀዳማይ ክድውለሉ ዝደሊ ሰብ ሰሎሞን ፀሃየ። ኣያኻ። ኣያይ ማለት። ብጣዕሚ ፅቡቕ። ራኪተይ። ናብ ሓደ ገዛ እየ ዝድውል፣ እሶም ከዓ እንዳ ኮዮም፣ እንዳ ተወልደ ፍስሃየ ዝበሃሉ ንፅጌ ዓቢ ሓዋ እዩ። ምስ በዓልቲ ቤቱ ፍሮይን ሓድሽ ምስ ጓሎም ቅድም ንግሆ ድውል ነብል ወይ ኣነ ወይ ፅጌ፣ በዝሕ ግዜ ኣነ። ሽዑ ርሑስ በዓል ኢና ንብል። ሕጂ እንዳ ኮይና ቅድሚ ንኩሉ ነገር ንዕኦም ብጣዕሚ ፅቡቕ። ሸለል ንበላ። እንዳ ኮይላ ጣዕቢላታ ሸለል ንበላ ብሓደ። ስድራስ ሓንቲ እያ። ሓደ ናብ ኮይ በቃ። ኣብኣ ግን ትውዳእ፣ ካብኣ ኣይትቕፅል እያ፣ ከምኣ ከይትብሉ ካልኦት ከ። እወ። ገዛውትና ከም ሓንቲ ዝሕሰበልና ገለ ከይትብሉ። ሓንቲ ኣሎ። ከምዚ ምሻሎ ኣኽርያ ብዓዳ ብኩላስ በለኒ ግን ሓንቲ እያ ከይትብሉ ንኸዓ። ኣሪ ሓወይ እንዲያሞ። ፅቡቕ። ኣነ ከዓ ሓንቲ እንድያ ትብል። ኣጋጣሚ ማይክ ሓወይ ክልተ ሲም ካርድ ስለ ዘለዋ ደኣ ኮይነን ናብ ክልቲኤን ተኽብል። ኣነ ርሑስ በዓል መጀመርያ ክብላ ዝደሊ፣ እንድሕር ኢልካኒ ማይክ ዓርከይ፣ ነታ ዝፈትዋ ዓደይ ወላዲተይ። ማዘር። ትስ ኢለ እኳ ምስ ደቀይን ሰብኣየን እንድየ ርሑስ ኣውደ ዓመት ኩሎም ዝፈቱ ነይረ፣ ግን ሰብኣይ ብምኽንያት መገሻ ስለ ዘየለ ናብኡ ምደወልኩ። ኣቐዲምኩም ሃለቃ ቆሪስኩሞ እምበር ኣረን እኮ እያ ቆርሳ ዝግባእ። ኣራይ። ኣነ ቀልጢፈ ዝድውለሎም ንደቂ ሓፍተይ እዮም። ኣዳም ዝበሃል ቆልዓ ኣለዉ። ናብኡ እየ ቀዲመ ዝድውል፣ ርሑስ በዓል ከዓ ዝብሎም። ግን ኣዳምስ ብኸመይ ኢኻ እስኪ ካብ ህፃናት ብኸመይ ክስታይ ትገብሮ? ሕጂ ወዲ 5 ዓመት እዩ። እተን ኣሕዋቱ ብምለን ኣዋልድ እየን፣ ንሱ እዩ ሓደ ወዲ። እቲ ምስኡ ፅቡቕ ርክብ ስለ ዘለና ሲ ንኣዳም ርሑስ በዓል። ኣሰይ፣ ኣሰይ፣ ንኣዲ፣ ንኣዲ፣ ንኣዲ ወዲ። ንኣዲሞ። ግን ክስታይ፣ ኣነ ከዓኒ፣ ናይቲ ኣዋሪ ዝነበረ ሲ፣ እወ። ከምኡ እቲ ናብ ህፃናት እዩ ዘብሎ። እወ፣ ሓቂ፣ ሓቂ፣ እሶም እዮም ጥዑማት። ብጣዕሚ እዮም። ጥዑማት እዮም ከዓ ህፃናት። ብጣዕሚ እዮም። ኣነ ከዓ ከምኡ ከካፍለኩም፣ ማለት ድሕሪ ክንደይ ዓመት ናብቲ ዝደልዮ ቦታ ዝበፅሐ ብርሃን ሓወይ ኣሎ፣ ብርሂን መርሲ ማለት እዩ። ኦኬ። ኣብ ዘለኻዮ ቦታ እንኳዕ ብሰላም ኣተኻ፣ and ዓወትን ካልእን ከዓ ይምነየልካ በቃ። ኣሜን። ዘለኻዮ ስራሕ ዘንብኻ፣ ደስ ይብለካ ኩሉ ነገር። ኣመና ትፍትው ብዘይ መዐየሪ ፊደል ዝስእነላ ክገልጸላ ፍቕሪ ብልበይ ዝበሃል ንሳ እውን ተንብቦ ስምዒት ኣለኒ ካልእ ዘይህቦ ንኻልእ ዘይህቦ ንኻልእ ዘይህቦ ንኻልእ ዘይህቦ ማንም ዘይርከቦ። እሞ እንዳበላዕና እንዳሰተና፣ ራኪተይ ኣሎ ዶ? ኣሎ። ሽሻይ ኣሎ ኩሉ። መሊኡ፣ መሊኡ። ሙሉእ እዩ ዘሎ ሕዙ። ሙሉእ፣ ሙሉእ፣ ሙሉእ። ሙሉእ። ሰከፎ። ካሜራ ገለስ ኣይንሰከፍ። ንሓዝ። ኣይ። ኣተሓዛና ኣይ። ሓንቲ ገለ ኣሪሓ ወይ? ኣዕምኮም እንዶ። ሓንቲ ገለሲ ንካሜራ ስትዋ ኣይኮነን። ጽቡቕ፣ ጽቡቕ፣ ጽቡቕ። ኣኽለን፣ ኣኽለን። በቃ፣ thank you። Thank you፣ ኣሪሓ ወይ፣ ክብረት ሃብካ፣ ክብረት ሃብካ። ሽኮር። ሽኮር ገዲፈዮ። ኣብ ኣኸልና ሕጂ፣ ከምዛ ናይ ሕጂ እያ ማለት እዩ፣ እታ ሕቶ። እዚኣ ከዓኒ ኣስተማቒርኩም፣ ምሻሎ ከምዚ ኣስተንቲንኩም ካብተን ዝወሰድኩምን ማለት እዩ። እዚኣ እንታይ እያ? ኣብ ሓዱሽ ዓመት ካብ ዝተቐበልኩሞ ዘይርሳዕ ጊፍት። ጊፍት ብዙሓት ኢና ንቕበል። ሕጂ ጊፍት ከዓ ከምዚ ዓቢ ገለ ከይትሓስቡ፣ ምሻሎ ዋላ ምስ ዘጽፍሪ ተኾይና እውን ኣብ ግዜኣስ እንታይ እያ? ኣገዳሲት እያ። ተረዲእኩም ኣለዎም ሕጂ? ጽብቕቲ ጊፍት፣ ብልጽቲ ጊፍት ትብላ ካብ ብሉጽ ሰብ ትብላ ሲ እታ ሲቹዌሽን ኣሕጽር ኣቢልኩም እንታይ እያ ከ ነይራስ ንገሩና እስኪ። በዚኣ ክንጅምርና ሸቃ ሓወይ ሲ ሓኾም ሓኾም ኣብዚሕካ ከዕርፈካ ከዕርፈካ። ድምፂስ ክስታይ ገይራትኒ በዚኣ ሲ። ናይ በይኑ ድምፂ በዚ ኣምቢያንስ ኣሎ። እዚ ሓኾም ሓኾም። ብልዕልኩም ናሲ ኣብቲ ሓኾም ዘሎ ከዓ ተስተማቕሮ ኣለካ። ናይ ረሚንጭዋ። ናይ ረሚንጭዋ። ስኩር ስኩር ኣይተብሎ ታብዑላይ። ዓረባይ ትዘክርዮ? ዓረባይ ትዘክርዮ? ኣሕፅር ኣቢልካ። እወ፣ ሕጂ በዛ ኣብዚ ሓድሽ ዓመት ዘለናዮ ኣጋጣሚ ዝተዋህብኳ ስእሊ እያ። እሳ ኸኣ ነዛ ፍርቂ እዛ ቴሌቪዥን ትኾነ ስእሊ ናይ ኣደይ ማርያም ጊፍቲ ካብ ሊድያ ትበሃል ጓል ተዋሂባትኒ። ኣዝያ ፍልይቲ ነገር እያ ማለት እዩ። ከምኡ ዓይነት ህያብሲ ኣስተማቒረ ኣይፈልጥን ኣነ። ምስቲ ሃይማኖት ተኣሳሰር ማለት እዩ። እቲ ስምዒታት ከኣ ተሲ ሕጂ ክገልጾ ኣይክእልን እየ ማለት እዩ። ሽዑ ዝነበረ ስምዒታት። ብጣዕሚ ጽቡቅ፣ ሓጎሰካ። ፔይንት ድያ ዋላ ከለር ፕሪንት ዋላ ከመይ እያ? ኖ፣ ፕሪንት እያ። ፕሪንት እያ። እወ፣ እወ። ኦኬ፣ ብጣዕሚ ጽቡቅ። በዚ ኣጋጣሚ እዚ ርሑስ ሓድሽ ዓመት። እወ፣ በለለይ፣ በለለይ፣ በለለይ። ርሑስ ሓድሽ ዓመት በዚ ኣጋጣሚ እዚ ሊዱ፣ ንዓኽን ኣሕዋትካ ኣለዉ፣ ንኻበላ ኣሕዋትክን፣ ዝቕበሉኻ። እዞም ጀምዓኻ ኣለዉ፣ ባት ገዛ ምስ መጹ ሪዋ ወና ኣሕዋት። ኣሳሊምና ክንሰዶም ኢና። እወ። ሜክ ሓብተይ። ኩሉ ግዜ ብንእስነትካ ትገብሮ ተዘካሪ እንድዩ፣ ወይ ብንእስነትካ ትወሃቦ ጊፍት ገለ ብጣዕሚ እዩ ተዘካሪ። እቲ ናተይ ዝበለጸ ጊፍት ኩሉ ግዜ ይመጸኒ እንድዩ፣ ካብ ፋሚሊ ማለት እዩ። ዝበለጸ ግን ብንእሽተይ ዝተዋሃብኩ ካብ ባባን ማማን ማለት እዩ። መጻወቲት እያ ነይራ። ስቲል ከኣ ኣላ። ዋ፣ እንታይ ሰረር? እንታይ ዓይነት እያ መጻወቲት? እንታይ ዓይነት እያ? ባምቡላ እያ። ኣብ ትሽዓዋንስ ረኺባትክ ማለት እዩ። ከምዚ ትምሽጥያ፣ በቃ። ትኸድንያ፣ ገለ ነርክ ማለት እዩ። በቃ፣ ጥጦ ተወፂኻ ኣላ ትበኪ እያ። ወለከ። ኣበይ ትሽየጥ? ንጓለይ ክገዝኣላ። ኣበይ ትሽየጥ? ንጓለይ ክገዝኣላ። ክትውልፋ ኢኻ ከምዚ ናተይ። እስከ ኣቦ ቆልዓ ስለ ዝኾነ ሲ፣ እንድሕር ጠጦ ኣውፂኻ ኣላ ትበኪ እያ፣ ምስ ተደፋኒቑ። ወዳይ ተዘለ። ማይ ግን የባዕልመ። ኣነስ እዚአን ክቕጽሎ እንደ ተሻቒለ ዘለኹ። ኖ፣ እንተኾይኑ ሓኾም፣ እስከ ሓኾም ክቕጽል ዶ? እሱን ክትሓርስ ቀሪባ እያ ዘላ። እሱን በዓልቲ ቤቱ ክትሓርስ ቀሪባ እያ ዘላ። መርሓባ፣ መርሓባ። ወይ፣ ንዓኻ ድያ ትግባእ እዛ ናተይ? ሎማዓንታ ዝበለጸት ጊፍት ትቦ ትኸውን እያ። ነርካ። ኣሜን፣ ኣሜን፣ ኣሜን። ኣምላኽ እንታይ ይሰኣኖ? ኣሜን፣ ኣሜን። ዳርጋ ቅርሲ ግን ኮይና እያ። እዋ። ኣብቲ ናሽናል ሙዚየም ኣብኡ እያ እትውያ። እዋ። እዋ። ናብ ደገ ክትሰግር እያ። ጽቡቕ። ኣሪ ሓወይ። ኣሪ፣ ከምዛ ዝበለቶ ኣኽሎ። ሰበይትኻ ብሰላም ትሕረስ እምበር ጊፍት ክነብጽሕ። በቃ። እሰይ፣ እሰይ፣ እሰይ። ንሕና ህድሞና ነባሪ ቲቪ ከምኡ ኢና ንገብር። ዋው፣ ዋው። ወ፣ ንዓኹም ኣሚነ፣ ንበይኑ ኣይኮነን። ባዕልና ኣለናዮ። ንዓኹም ኣሚነ። ባዕልና ኣለናዮ። ኣለና። ኤርምያስ። ራካ ሓፍተይ፣ ቦታ ተለኪ። ንዓኹም ኣሚነ ድማ። ጽቡቕ ኣለኹ። ናይ መርዓ ኩነታት እንዲ ከሕልፉልካ እዮም መጀመርያ። በዚኣ ዳሞ ለከመከ ዳሞ እንታይ ኣርያዊ፣ ዝበለጸት ጊፍትኻ ካብ ዝበለጸ ሰብ ከመይ ነይራ እታ ሲቹዌሽን ገለ? ከምዚ ሜጋ ሓፍተይ ዝበለቶስ ኣብ ናይ ንእስነት ደቂ ሓፍተይ ሕጂ የለውን ኣብዚ ሃገር፣ ኣጋጣሚ መገሻ ስለ ዘላ ሲስተር ወፂኦም እዮም ዘለዉ። ካብኦም ዝተቐበልክዎን ጊፍት ኣይርስዕን እየ። ጊፍት ክብለካ ከዓ ናይ ቆልዓ ማራ እዩ ደሐጉሰካ። መውልፃናት እያ ነይራ ሄርሜላ፣ ሻም፣ ቢቢ፣ ሰለስቲኦም ደቂ ሓፍተይ። ሕጂ ሲስተር ምስ ገሸት ምሳና ይቕመጡ ስለ ዝነበሩ ባዕለይ እየ ዝምህሮም ነይረ። በቃ ንኣሬ እንታይ እዩ ዝሕጉሶ ኢሎም ከም ስርዓት ስእሊ ስኢሎም ጽሕፈት ከኣ ደለዎ ኣዳልዮሙለይ። 2000 ክንደይ ንኾን መስለካ? 2008 ዓመተ ምህረት። እስከ፣ እዎ፣ 2008 ኣብቲ ከባቢ። ፖስታ ገይሮም ኣዳልዮም፣ እቲ ምስጋና ናቶም እዩ ሕጂ ዘሐጉሰኒ። እቲ ስሩዕ ኣይኮነን ዋላ እቲ ቃላት ንኣሽቱ ስለ ዝኾኑ። ኣሪ ተሓወይ፣ ትገብረልና፣ ትምህረና፣ ብጣዕሚ ንፈትወካ። ረአ፣ ጽቡቕ እዩ ገለ እኮ የለን፣ ንፈትወካ። ኣዝዩ ደስ ይብለና። ምስ ዓበና ኸኣ ክንክሕሰካ ኢና፣ ንደቅኻ ክንምህረልካ ኢና። ክሳብ ሕጂ ኣቐሚጠን ኣለኹ፣ እተን ፖስታ ሰብ ዝሃቡ። ርሑስ ሓድሽ ዓመት ገለ እዩ ድብል ትካቨር፣ እተን ፖስታ ኸኣ ባዕሎም እዮም ሰሪሖመን። እዚ እተን እሶም ዝሃቡኒ ጊፍት ክሳብ ሕጂ ብጣዕሚ ስፔሻል፣ ናይ ብሓቂ፣ ናይ ብሓቂ ኣዝዩ ድንቂ ደስ እያ። ይብለኒ። ከምዚ እንታይ ትበሃል፣ እሾኽስ ምስ ብልሓ ትፍጠር ድዩ ዝበሃል? እዚኦም ከኣ ናይ ብሓቂ ለባማት ቆልዑ። ሕጂ እቲ ናትካ ኣብ ልዕሊኦም ዘለኒ ፍቕሪ ብዘይ ቀልዓለም ቆልዓ ማራ እየ ዝፈቱ። እቲ ክልተ ግዜ እዮም ዝቕበሉኻ። ካብ ደገ መፂአ ኣለኹ፣ ኣረ፣ ገለ ኢሎም ይቕበሉኻ። ከም ብሓድሽ ዝኾነ ባኒ ከምፅእ እንድሕር ወፂአ ከም ብሓድሽ ይቕበሉ። እቲ ናይ ምቕባል ስነ ስርዓት ውዑይ እዩ ኩሉ ግዜ። ውዑይ፣ ውዑይ፣ ውዑይ መንፈስ እዩ። በዚ ኣጋጣሚ ንደቂ ሓፍተይ መፂኦም ነይሮም ኣብዚ ክረምቲ። ኣዝየ እየ ዝፈትዎም፣ ብጣዕሚ እየ ከዓ ዝናፍቖም። ካብ ምሒር ከምኡ፣ ከምዚ ቆልዓ ክትምዕዶን ክትመኽሮን ከኣ ኣለካ። እቲ ኣባና ዝለመዶ እንታይ ጸገማት የምጽእ መስለካ ማይክ ሓወይ፣ ይቕሬታ? ተቐበልቲ ጋሻ ፈቀራት ስለ ዝኾኑ ሲ ንኹሉ እዮም ከምኡ ዝቕበልዎ። ሕጂ ዋላ ነብሰ ጾር ሰይቲ ብራዘር ኣብ ዝነበረትሉስ ምቕባል ፍቕሪ ስለ ዝኾነስ ከምኡ ኢልካ ነጢሮም እዮም ተወርዊሮም እዮም ሕጂ ኣውዲቖማ ነይሮም ሓደ ግዜ። በቃ ኮርሰ እዩ ምስኦም። ሕጂ ኮፍ ኣቢለ ንእሽተይ ለሰን ሂበዮም። ፍትዋትን ክቡራትን ደቂ ሓፍተይ፣ እቲ ምዝላልን ምንፋርን ኣባና ኣብቶም ደቂ ተባዕትዮ ተኾነ ተመራጺ። ባላንስ ከይሓዝካ ከይረኣኻዮም ከምዚ ከብሉኻ ይኽእሉ እዮም። ሽዑ ይጎዩ ምሽ ይዝክሩ፣ እዋይ ኣሬ ዝበለና። በዚ ኣጋጣሚ ርሑስ በዓል ክብሎም ፈቱ። ማኪተይ ሽኮር፣ thank you። እንታይ ድዩ ከምዚ ሕጂ ምሽ ትኣቱ ከለኻስ፣ ምሽ ካብዚ ንእሽተይ ሰሓቕ ጀሚርና ጸኒሕና፣ ክትኣቱ ከለኻስ ኣሬ ኢሎም እቦላ ትወጽእ ከለኻ ግን ቻርጅ ይውድኡን እዮም ማለት እዩ። ኣነ እንታይ ክብል ጸኒሐ? ቆልዓ እንታይ ይገብር መሲልካ? ኣብዚኣ ከረዳእካ ንምንታይ ኣሬ ክብለካ። ቆልዓ እንታይ ይገብር? ቻርጅ ዳርጋ ቀልጢፉ እዩ ዝውድእ ዝበዝሕ ቆልዓ። ከመይ እንተኢልናያ፣ ክትመጽእ እንከለኻ ትሕዝቶ ክህልወካ ስለ ዝኽእል ቻርጅ ኣላ ማለት እዩ። እሳ እታ ፓወር ባንክ እያ። ኣላ፣ እዋ። ትወጽእ ከለኻ ግን እንታይ እሞ? ወላ ዝተግለካ ኮይኑ። ትመጽእ ከለኻ ጥራይ ተማላእ ሕጂ ናይ ብሓቂ ግን። ብሩኻት ቆልዑ ናይ ብሓቂ። ብሓቂ። ኣሬ ሓወይ። ብጣዕሚ። የዕብዮም። ኣሜን። ኣሜን። ራኪተይ፣ ንቅጽል። ኣነ ንዋታዊ ኣይኮነን። ዝኾነ እዩ ምሽ? እያ። እያ። ዝኾነ። በቃ፣ ሕጂ ኩሉ ግዜ ሓድሽ ዓመት ክመጽእ ከሎ ከምኡ እየ ዝብል። ከባቢ 5 ዓመት ከምኡ እብል ኣለኹ። ኣብ ሓድሽ ዓመት ዝተቐበልክዋ ኣዝያ ጽብቕቲ፣ ምጭውቲ ጓለይ እያ። ሓድሽ ዓመት እያ ተወሊዳ። ራሕሲ ጓለይ እያ። ህያብ ሓድሽ ዓመተይ ገለ እየ ድብላ። ጥሪ ስለ ዝተወልደት ራሕሲቱ። ዓመት ኣቐሪቡ ኣሎ። በቃ፣ እቲ ዝነበረ ህሞት ገለ መለ ገለ ገለ፣ በቃ፣ ዓመታ ሕጂ መጽኡ። ሕጂ ራሕሲ ቀሪቡ። ዕለት 18 እዩ። ዋይ፣ በርዘይ ቀሪቡ። ሕጂ ኸዓ ቀሪቡ። ካልኣይ ጊፍት። 18 ጥሪ። ካልኣይ ጊፍት። ንሕና ኸዓ ክነእትዎ ኢና። ዓማሚ ንባልካ እቲ ሕጂ ኸ? እቶ ደሓን። በርዘይ እዚኣ ነብዕላ። ገለ ላይ ራሕሲ። ኣብዚኣ። ኣራይ። በርዘይ። ዓማሚና ትጉዶ? ትርሓሰና ዶ? ራሕሲ እያ ሽማ፣ ትርሓሰና። ትርሓሰና። ትርሓሰና፣ ትርሓሰና፣ የላ። ነብዕለላ ኢና እዚኣ ሕጂ። ያምነይ ክቡራት ኣሕዋተይ። ኣይትሓዙለይ፣ ምስዚ ወዲ እዚ ኣብ ጥቕኡ ኮፍ ምባል ቃጸሎ። በይንኻ ዶ? ኩሉ እስኪ እንታይ ኢና ክንከውን ማለት እዩ? ንሕና ኩልና ኣስመራ ከለናስ በይኑ ባዳ። ጢዖ ገለ ኣሎ በይኑ። በይኑ፣ በይኑ ገለ ኣሎ። ሓፈስታ ገለ። ገለ ተሰሚዑስ ጊፍት። ጊፍት። ናይ ሓባር ኢኻ ድብለካ። ንዓኹም ኢና ኣለካ። ደሓን ኣነ ይፈልጦ እየ ከምኡ። ወይ ሚካ ሓወይ ደለኻዮ። ሓፈስታ እዩ ግን ንዓኹም ኣሚነ። ዋ። ወይ ገለ ዓሎ፣ ወይ ገለ ዓሎ። ኣሚነ ዓርከይ ስለ ኣወለታ፣ ኣሚነ። መርሓባ፣ መርሓባ። ኣሚነ። ምእማን ኣቋርጥ። ኣሚነ። እንታይ ይበሃል እዚ? ኣሚነ። ኣገና። ዳረቅ ሓወይ፣ ክሳይ፣ ክነስተንፍስ። ኣለና ክነስተንፍስ። ግን ክሳይ ይእቱ። ከምዛ ገለ ትምፁ። መብጻዕታት ዘይብሉ። ንዓኻ ኣሚነ። ኣገና ኣሚነ። በዚሕና ኣሎ በዚ። ኣገና ኣሚነ። ደም ወዲ ሃለቃ። ክሳይ ግበረና። ዕለት መርዓ ቆሪጽካ ኣይትነግሮም። ነገር ከየተምጽእ። ስምዑ ዶ? እዚ ሶሪ፣ ቅድሚ ናብ ወዲ ሃለቃ ምስ ገርና፣ ኣብዛ ናይ ወዲ ናይ ሸቃ ዓርከይ ክውስኸላ ንእሽተይ፣ ከምዚ ምሽ ኣብ ንግደት ገለ ትረስን ኢኻ ትእከብ። ስቕ ኢልካ ትማባጻዕ። ከም ሸቃ ዓርከይ ረሲንዎ ዘሎ ኣርሲኖም ደርሱንኻ ከኣ ኣለዉ። ደሓር፣ ድሕሪ ዓመት ገለ ምስ ቀረበ፣ ሃሎ ትድውለሉ፣ ሃሎ፣ እታ ናይ ከምዚኣ መብጽዓ ደኣ። ዋ፣ እንታይ ኢለ ሌላ? ንኣነ፣ ኣነ ደኣ ደይ ክስታይ፣ እንታይ እሞ ኢለ ነይረ ብሉኻ። ሕጂ ኩሉ ግዜ መብጻዕ ተተባሂሉ ፒሮን ወረቐትን ሓዝ ኢኻ ትብል። ምዝግባ ኣለካ። በቃቕ ነይሩ ሲ። ኣለና፣ ኣለና፣ መጫበጢ። በቃቕ ነይሩ ማይክ ዓርከይ ከዕለካ። እዋ። ሕጂ በቃ ምሽ፣ ገርመካ ኣብታ ዝነበረት ኩነታት ሲ፣ በቃ ኣነ ኢልካ። ዱልዱል በጊዕ። ዱልዱል በጊዕ። ኣብ ወርሒ 12 እኮ እዩ ድማ ባጽዕ ኣሎ። ጾም እዩ ሽዑ፣ በጊዕ ሕርድኒ። ፕሮፌሽናል ከኣ ትበሃል እዚኣ። እዋ፣ ኣታ እዚኣ ኣሪ ሕክያ ዘኪርካ፣ እንታይ ኢሎም መሲልካ? ተሲኡ ገለ ሲ፣ በቃ ዓድና ገለ መለ ገለ ኢሉ፣ እዚ ንግደት በቃ ንዓመታ ገለ ኢሉስ፣ ኣብ ዑርና ሓሪድና፣ ስዋና ጾሚቕና ገለ ኢሉ። ሕጂ እታ መዓልቲ ኸኣ ኣብ ጾም እያ ትውዕል። ሕጂ ሓደ ለባም ዝገይኑ፣ ወዲ ሓወቦይ፣ ኣብ ጾም እያ ትውዕል ኢልዎ። ሓቅኻ፣ ደሓን ኣባጊዕና ሓሪድና። ለውጢ የለን። ናይ ጾም የለን። ወይ ለባም፣ እዚ ለባም። ምስዚኣ ትኸይድ ምስላ እንታይ ድያ መስለካ? ዝብእሲ፣ ከምዚ ንብላዕ ተበልኩም ንብላዕ፣ ንግደፎ ተበልኩም ንብላዕ። ንብላዕ፣ ኩሉ ንብላዕ እዩ። ከምኡ ኢሉ ይበሃል። ሕጂስ ከምኡ እዮም። ሕጂ እስከ ደሓን፣ ጽቡቕ ጸኒሕና፣ ወዲ ሃለቃ እስኪ ንኺድ፣ እስኻ ከዓ ክስታይ ግበረና ሕጂ ካብቲ ናትካ ከዓኒ። ደሓን፣ ኣነ እኮ ኣየስሕቐኩምን እየ ደሓን። ግን ካብቲ ምስሓቕ ደሓን እዩ፣ ጥራይ ኣይተመባጽዓና። እንኳዕ ዘከርካኒ፣ እንኳዕ ዘከርካኒ። ግድን ናተይ ደኣ ዝዓበየ ፕሮጀክት እንዲ። ሕራይ። ኢና ንብል ኣለና። ናተይ ማለት ዝተፈላለየ፣ ኣብ ዝተፈላለየ ኣጋጣሚታት ዝተፈላለየ ህያባት ይመፀካ እንድዩ፣ ብምኽንያት ሓድሽ ዓመት፣ ክሪስማስ፣ ካልእ ኣጋጣሚታት እውን ክኸውን ይኽእል። ዋላ ሃገራዊ በዓል እኮ ይመፀካ እዩ። ምኽንያቱስ መግለፂ የውሃና፣ ምንዮት ገለ ከዓ ስለ ዝኾነ። ብዝኾነ ግን እታ ኣነ ዘይርስዕ ኣብ ህይወተይ ኣብ ሳዋ እንከለና፣ ተምሃሮ እንከለና፣ ካብ ሓንቲ መንእሰይ ዝመፀትኒ ህያብ እያ። ንሳ ከዓ ሳራ ኣሌክሳንደር እያ ትበሃል። ፒሮ እያ ነይራ ማለት እዩ። ጽብቕቲ ፒሮ እያ ነይራ። ምኽንያቱ ኣብቲ ክላስ ሸቃ ይፈልጥ እዩ፣ እቲ ብሓደ እውን ስለ ዝነበርና ኣብቲ ናይ ባህሊ ናይ መዓስከር ናይ ተምሃሮ ማለት እዩ። ኩሉ ግዜ ምስ ወረዱ ባህሊ ስለ ዘቑሙ፣ ንሕና ከዓ ከም ተምሃሮ ከዓ ሓንቲ ጉጅለ ባህሊ ስለ ዝነበረት ብሓደ ስለ ዝነበርና፣ ሕጂ ኣብኡ ክጽሕፍ፣ ገለ ክገጥም፣ ካልእ ክገብር ትርእየኒ ስለ ዝነበረት ኣብቲ ክላስ፣ ብዝኾነ እዛ ህያብ እዚኣ ሂባትኒ። ቀጻሊ ኩሉ ግዜ ይዝክራ፣ ዋላ ካልእ ስለምንታይ ዘይዝክሮ ይብል። ንዓ ግን ኩሉ ግዜ ምስቲ ስራሕኻ ስለ ተተኣሳስሮ ክኸውን ይኽእል እዩ። ከም ዓባይ ነገር ገይረ ይቆጽራ። ዓባይ ኢኻ ናይ ብሓቂ። እንታይ ብጣዕሚ ዝዓበየ መሳርያ እኮ እዩ። ፒሮ ኢኻ ትጽሕፍ እኮ ንስኻ። እወ። እሱ እታ ዝዓበየት መሳርያታስ ንሳ እያ። ንዓለም እውን ብፒሮ ኢና ንዋጋእ መስለኒ። እወ፣ ትኽክል። ማሲ እቲ ዝኾነ ግብረ መልሲ ክትህብ ተኾይንካስ ብብርዒ ኢኻ። ብጽሑፍ እዩ ኩሉ ነገር ዝግበር መስርሓት። ትኽክል። ብጽሑፍ እዩ፣ ካብ ብጽሑፍ ወጻኢ የለን። ብፍላይ ካብ ተዘይኮይኑ ምስቲ ሞያኻ ናትካ። እያ ክኸውን ይኽእል እዩ። ካብ ጽሑፍ ወጻኢ ብዝኾነ ከምዚ ስርዓትን ሕግን ስለ ዘይብሉ ፍሩስ እዩ። ምኽንያቱ ማይክ ቅድሚ ሕጂ ከምዚ ኢለካ ነይረ ኢልካዮስ ኣይከውን እዩ። እታ ዕለት ጽሒፍካ ገለ። ሜሞ ክትሕዝ ኣለካ እዚኣ። ብጣዕሚ ጽቡቕ። ሄለና። ናተይ ከዓ ብፍሉይ ዝዝክራ፣ ካብ ውልቀ ሰብ ገለ ክወሃበካ ዓቢ ነገር ክኸውን ይኽእል ድዩ? ኣነ ዝተውሃብክዋ ግን መምህር እንከለኹ ኣብ ቤት ትምህርቲ ፍልጠት ማለት እዩ። ናይ ቀደም ቤት ትምህርቲ ሰላም ማለት እዩ፣ ወይ ከዓ ቅዱስ ጳውሎስ፣ ኣብኡ መምህር እየ ነይረ ን6 ዓመት። ኣብኡ እንዳምሃርኩ ከለኹ ኣብ ከባቢ ናይ ኒው ይር ሰለስተ መዓልቲ ሓሚመ። ዓርቢ መዓልቲ እያ፣ ሓሙስ መዓልቲ ኒው ይር ውዒላ ዕረፍቲ ስለ ዝኾነ ዓርቢ ከዓ ክንከይድ ማለት እዩ። ሰለስተ መዓልቲ ኣብኪረ፣ ሓሙስ ከዓ ምስኣ ተለኪማትለይ ማለት እዩ። ኣዕሪፈ ውዒለ ኒው ይር ስለ ዝኾነ። ሽዑ ንጽባሒቱ ናብ ክላስ ምስ ኣተኹ እቶም ክላስ ቸሮም ዝኾንኩ ተምሃሮ ኩላቶም ጊፍት ሒዞምለይ መጺኦም፣ ኩሉ ሸሊሞሞ፣ ይሽለም እዩ ናይ ተምሃሮ ከምቲ ንፈልጦ ማለት እዩ። እቱ ምስ በልኩ ብምልኦም እዮም ው ገለ ኢላ። ሕጂ ፔዳጎጂ ናይቲ ቤት ትምህርቲ እንዳጎየ መጺና እንተኾይኖም ረበሻ ከምኡስ ኣይፍቀድን እዩ ኣብ ቤት ትምህርቲ እንተኾንኩም ገለ ኢልዎም። ድሓር ቲቸር መጺኣ ገለ ኢሎሞ። ዋላ ሓንቲ ክብል ኣይከኣለን። በቃ እቲኣ ዘይርስዓ ፈጺመ ናይ ኒው ይር ዝረኸብክዋ ህያብ ማለት እዩ። ካብቶም ተምሃሮ ዝተዋሃብክዎ ፍቕርን ሓልዮትን ዘርኣዩኒ። ሕጂ እዚኣ ኣብ ፊሊንግ ኣትያ ማለት እዩ። እወ። ሕጂ ከምቲ ናትኩም ዝበልኩሞ ኣነ ከዓ ኣብታ ማለት ናተይ ሼር ገብረኩ ማለት እዩ። ዝዓበየ ምሻለ ከምዚ ንእሽተይ ትመስል እሞ ግን ዓባይ ኣዝያ ብልጽቲ እያ ዝተቐበልኳ ካብ ሓወይ ዶክተር ተስፌ መርሲ፣ ዶክተር ተስፋኣለም መሓሪ ማለት እዩ። እንዳ መርሲ ፋሚሊ ስለ ዝበሃል ሲ ዶክተር ተስፌ መርሲ እዩ ዝበሃል ንሱ። ካብኡ ተቐበልኳ መጽሓፍ ቅዱስ ሂብኒ። መጽሓፍ ቅዱስ ሕጂ ኖርማል መጽሓፍ ቅዱስ ዘይኮነስ ከምዚ ምሽ፣ ኣብ ኮሌጅ ኢና ነርና ሽዑ። ሻርኔራ ደለዋ ፕላስ ጎልድ ገለ ከምዚ ክስታይ ገለ። ሕጂ ንሳ ከዓ ኣብ ህይወተይ ምስራዕን ምቕያርን ብዙሕ ስለ ዝሓገዘትኒ እዚኣ እታ ዝዓበየት ጊፍት ናተይ እያ ማለት እያ ናይ ብሓቂ። ናይ ህይወት ስንቂ እዩ በቃ ብሓቂ። ጽብቕቲ እያ። እሞ ናብ ናይ መወዳእታና ክቡራት ተኸታተልቲ ናብ ናይ መወዳእታና ሕቶ ክንከይድ ሕጂ እዚኣ ከዓ ከይሓሰብካ ኣብኣ ከለኻስ ቅልጥፍ ኢልካ ትምለስ። ምኽንያቱ ሞያ እያ ትሓትት። ንሳ ከዓ እንታይ ትብል መሲልኩም? ነቶም ኣወዳት ብባህሊ ብልምዲ ናይ ደቂ ኣንስትዮ እዩ ወይ ናይ ኣዋልድ እዩ ዝበሃል ስራሕ እሞ ንስኹም ትመልክዎ እንተሎ ማለት እዩ። እተን ደቂ ኣንስትዮ ከዓ ብልምዲ ናይ ደቂ ተባዕትዮ እዩ ዝበሃል ስራሕ ግን ንስኽን ትመልክኦ ስራሕ እንተሎ ክተካፍሉና ሲ። እዚ ብዘይካ ኮሪደር ማለት እየ። እተን ኣዋልድ ብዘይካ ደራራስ ብዘይካ ኮሪደር። ማይክ ደሓን ጥራጥራይ። ኖ ክስታይ ከምኡ እንተተሓትኩ ስራሕ ክስክሰ ጀሚራ። ወሰኽ ጽናሕ ጥራሕ ገለ። ብመን ንጀምር? ጽናሕ ጥራይ። እታ ክብሪ ንመን ሃቦ? ሄሉ። ሄለና። ሄለይ። ሄሉ። ብልምዲ ናይ ደቂ ተባዕትዮ ዝበሃል ግን እስኺ ትኽእልዮ። ትኽእልዮ። ትመልክዮ ስራሕ እንታይ ኣሎ ወይ ሞያ? እዋይ፣ ኣብዚ ግዜ እዚ እኳ ዳርጋ ማዕረ ኮይኑ እንዲ ኩሉ። I don't know፣ ዋላ ሓንቲ ይመፀለይ ናብ ሓንጎለይ። ልምዲ እዩ እምበር እኳ ናይ ጓል ኣንስተይቲ ናይ ወዲ ተባዕታይ ዝበሃል ስራሕ የለን፣ ግን እቲ ልምዲ። ብልምድስ ናይ ወዲ ተባዕታይ ትብሎ? ናይ ወዲ ተባዕታይ ዝበሃል ኣኮ ምቕምቃም ንወደይ ባዕለይ ስለ ዝቕምቅሞ ምናልባት። ኣሰይ። ህድሞና ነባሪት ትሕሰበላ ማለት ንሕና ንኸፍሎ ዘለና። ሶሪ፣ ጭሕሚ ከላ ድያ? እወ። ርእሲ ጥራሕ ኣይትኸውን። ዋ፣ ነብሲ ዓርከይ። ሕጂ ዳሞ ሪጋ ግበሩ። የለ፣ ራንት፣ ራንት። ቀምቀም እተዋ ወዲ ሃለቃ ሓወይ፣ ኣብ መርዓኻ ወዳ መሲልካ ክትውዕል ኢኻ። ኣነ ዝመልኮ ናይ ደቂ ኣንስትዮ ማስ ዳርጋ ናይ ክስታይ ኮይኑ፣ ናይ ኩላትና ኮይኑ እንድዩ፣ ግን ምሕፅቦ። ምሕፅቦ ማለት ሲ ምሕፃብ ክዳውንቲ። ብዘይ ማሽን ማለት እዩ። ብዘይ ማሽን። መርሓባ። በቃ ዋላ ናይ ብፆተይ ገለ ከይተረፈ ገለ እዚኣ ንሕና ዋላ ኣብ ሳዋ ከማን ንሕና ብጣዕሚ እያ። ጽቡቅ ጌርና ተዓሊምና። ኣብ ሳዋ ከም ሕፁብ ኩላትና ተዓሊምና። ሓፃባ እያ በቃ። ኣወዳት ዝኩርያ ኢኻ ተሰሪዕኻ መስርዕ ሙሉእ፣ ደስ ይብል። ክዳውንትኻ ምሕፃብ። ብእግርኻ ኢኻ ትጅምር መጀመርያ፣ ድሓር ግን ናበይ ትፀሪ? ከምዛ ናይ ኮበርታ። መጀመርያ ኣብ ደቂ ተወሳኺ ነይራ፣ ድሓር ግን ከምዚ ትጅምር ዘይፀረየ ምስ ረኣኻ ግን ናብ ካልእ ትኣቱ። ናይ ብሓቂ ኣብ ሳዋ ተዓሊምና። ራኪተይ። ዋይ፣ ኣነሲ ወላ ዋልድ ገብርኦ እንድየን፣ ግን ልሙድ ኣይኮነን መስለኒ ዶ? ሓንሳ ሓንሳ ከዓ ኣሰክፈ ብለኒ እዩ ክዛረብ። ኣውደ ዓመት ክኸውን ከሎ ምሕራድ በጊዕ። ዋው። ሪሊ? ብሓቂ? ዋ፣ እዚኣስ ዋላ ኣነ ክደይ ክርኢ። ዋ። እንታይ እዩ ሽግረይ ሕጂ ኣነ? እንታይ እዩ ሽግረይ መስለኩም? ክልተ ሰለስተ ግዜ ኣውደ ዓመት ንግሆ ክመፀክን እየ ኢሉ ሓራዳይ ምሽ ይቋፀረና። ወዲ ከዓ የለን ኣብ ገዛና። እዋ። ኣነን ኣደይን ኢና፣ ኣጆኻ ጓለይ ኣላ። ሽዑ ፋዱስ መፀና። ፋዱስ መፀና። መዓስ ዋይ፣ ተሳለጥ? ፅባሕሲ ፅቡቕቲ ኣውደ ዓመት ክንውዕል ኢና ገለ ትብሎ። ንፅባሕ ትጋ ፈኩስ ኣውደ ዓመት ክንውዕል ኢና ፅባሕ። ሎሚ እኳ ፈኩስና ውዕል ብድሮ ገለ ትብሎ። ሽዑ ክልተ ግዜ ከምኡ ገለ ምስ ገበረና ሓደ ካብ ቁጥዕ ተላዕለ። ንዳግማይ ትንሳኤ ዲኹም ትቆፅርዎ ዋላስ እንታይ ኢኹም? ንዕነብሲ። ኣብ ኩሉ ኣብ ቅዱስ ዮሃንስ ክኸውን ከሎስ እኳ ጾም ስለ ዘየለ፣ እወ። ኣትሊስት ኣብ ገለ እዋን፣ እወ፣ ቅድሚኡ ኣፀራሪኻ ገለ ክትቐምጥ ትኽእል ኢኻ። እወ። ልደትን ፋሲካን ግን ግድን እየን ለይቲ ወይ ንጎ ክሕረዳ ዘለወን። እወ። ሽዑ ምስ መረረኒ ገለ ድሓር እንታይ ጀሚረ፣ ሕጂ እየ ከማን ዳርጋ ምስ ስራሕ እንዳገደፍኩ ከይደ እምበር፣ ቆልዓ፣ ድኾነ ቆልዓ፣ ዝሕዘልኪ። ወዲ ተባዕታይ ዝኾነ ሒዘ፣ ወላ ኢዱ ከምዚ ገይረ ኣትሒዘ፣ ንዓ ከስትና ይብሎ። እወ። ብኢደይ ከየኸስትን ምእንቲ። ቆልዓ ኣኸስቲነ ሽዑ ባዕለይ ኣትዋ። ባዕልኺ ትበዛዚ። ነፍያተይ፣ በቃ። ምስ ሽግር ተምፅኦ ነገር እዩ። ወዲ ደይ ምህላው ኣብ ገዛኻ ተምፅኦ። ዘምፅኦ። ተውድዒ ከለኺ ነቲ በጊዕ ከም ብዝጋማ? መን? ራኪ? ዋ። ንዓ፣ ና፣ ና። ኣይብሎኒ። ዋ፣ ና። ንዓ። እምቢ፣ ኣታ ንዓ። ደቅስ ገለ ትብል? በጥበል። ሕራይ። ዋ፣ ካራ እንዳርኣየ። በል ቀስ በሊ፣ ናበይ እሺ? ነይ፣ ነይ፣ ከምዚ ከ፣ ነቲ ቆርበት ዲኹም ሓሲብካ? ራክረ፣ ምስ ጉልበት፣ ምስ ክሳይረ። ሰቦ፣ እንታይ ካራ ወላ ሓንቲ ኣይጥቀመኒ። ተረዳእኒ? ምሽ ክኢላ ጠባሒሲ ቆፎ፣ ከምዛ ልክዕ ነታ ቆፎ፣ ከም ነቆታ ገይሩ እዩ ዘውፅኣ፣ ራክ ከማ እያ ተውፅኣ። ሕጂ ንባዕላ ንሪኢኻ ክንደፊ፣ በዚ ንዞር። እግርኻ ኣሎ ወገን? እግሪ ራክ፣ ኣውፃኢ ክዳንካ። ኣነ ባዕላ እምበር። ቅልጥ፣ ቅልጥ። ምስ በለስ ብርእሱ እዩ ዝቕልጠ። ምኽንያቱ ሓይሊ ኣለዋ። መሰናግል እዩ። ሸቀጥ ተሓሪዱ ወዲ እኮ ገለ ምሽ ክሳዱ የላን ገለ። ቆርበት ተውፅኦ ከላስ ኢልካ። ከምዚ እዩ ሰብሮ ተራክስ ኢልካ። እቲ በዓል እቲ በጊዕ ሞይቱ ከለስ፣ በስመ ኣብ። ኣብ ራኪ የውዕልካ። ኣይ፣ ራኪ ዋላ ብዓል ከላ። ህደና ድማ ክብለልክ ክጣየቅ። ዋላ ኣሎ ማይክ ሓወይ። ዋላ ኣሎ። ራኪ ከማን ኣይትዕልለሉ ኢላትኒ እምበር። ኣብዚ ገዛ ወይ ኣብዚ ገዛ ደሎ ራኪ። መከራ። ኣነ ኣይትዕልለሉ ኢላትኒ እያ። እቶም ኣብ ዕዳጋ ዘለዉ ኣይትዕለሉ ኢላትና እያ፣ ደሓን ኣይዕለሉን እየ። እቶም ኣብ ዕዳጋ ዘለዉ ኣባጊዕ ከይተረፈስ ምሽ ክትገዝእ ገለ ናበይና ክነብፅሓ ሰምበል እንድሕር ተባሂሎምስ ይምለሱ። እንዳራሄል ድሮ እቶም ኣባጊዕ እሱ ስግኣት ወሪዶም። ሰምበል ተባሂሉ እንዳራሄል። ፕሮግራም ኮይነ ኣብዚ። ያድሙ። ክገድፎ እየ፣ ክገድፎ እዞም ኣሕዋተይ። እዎ። ኣታ ራኪ፣ ራኪ ዕርፎ። ናይ በጊዕ ካብ ኣልዓልኩም ሲ ምስኣ ትኸይድ ሓፃር ሕክያ። ሓደ እዋን ሲ ኣብ ድሮ ኣውደ ዓመት ሲ ሓደ ሰብኣይ ሲ ምስ ንእሽተይ ወዲ፣ ወዲ 7፣ 8 ገለ ዝኸውን ማለት እዩ። በጊዕ ክገዝኡ ሲ ናብ ዕዳጋ ጠለ በጊዕ ከይዶም። ሽዑ ኣብቲ ዕዳጋ ጠለ በጊዕ ምስ ከዱ፣ ሕጂ እቲ ኣባጊዕ ክትገዝእ ከለኻ እንታይ ኢኻ ትገብር? ሕቖ እንዳ ሓዝካ ኢኻ ከምዚ ገይሮም ሓፍ እንዳበሉ እዮም ዝገዝኡ። ርኢኹሞ ተሃሊኹም ገለ ማለት እዩ። ሚዛን ይድህስስዎ፣ ሚዛን ከምዚ ገይሮም ሓፍ የብልዎን እዮም ገለ። ሕጂ እቲ ሰብኣይ እቲ ብኡ ነቲ ቆልዓ ሓሓሊፉ ነዘን ኣባጊዕ እንዳተኾበ ሓሓሊፉ ብሕቆን ሓፍ የብለን። በዓል በጊዕ ክንደይ ገለ ኢሉ ከምዚ ይስፍስፈን። ሓሓሊፉ ከምኡ ገለ ይገብር ገለ ርእይዎ። ሕጂ እዚ ቆልዓ ይዕዘብ ይዕዘብ ይዕዘብ፣ ድሕሪ ክንደይ ስማዕ እንዶ ባባ ባባ እንታይ ደኣልካ ደኣ ነዘን ኣባጊዕ ሕቆአን ትሕዘን ኢልዎ። ሽዑ ተቦ ኣጋጣሚ ሚኪኤለ እዩ ስሙ እቲ ቆልዓ። ሚኪ ወደይ። እዚኣ እንታይ በስመ ኣብ ማለት? ክቡር እኮ። ደሓን ንስኻ ኣይኮንካ፣ ንስኻ ዶ ትኸውን? ተጠራጢረ እኮ። ንእሽቶ ከለኻ ረሲዕካ ኢኻ። ረሲዕካ። ማይ ተመና። ሚኪ ክኸውን ይኽእል እንዲ፣ ግን ንስኻስ ሚኪያስ እንታይ ትዕረ? እንታይ ትኸውን? ቀፅለልና ዳልካ፣ ቀፅለልና። ደሓን ሚልክያስ እውን ክትከውን ትኽእል እንድያ፣ ደሓን ሚኪ ገለ ዝብሎ። መርሓባ፣ ሕጂ እቲ መርሓባ። ሰብኣይ መጀመርታ ስሒቕዎ። ኣየ ሚኪ ወደይ፣ እንታይ ይመስለካ? ሕጂ ኣስተምህሮ ክህቦ ጀሚሩ። ኣባጊዕ ክትገዝእ እንከለኻ፣ ርኢኻ ኣለኻ ሚኪኤለ ወደይ፣ ከምዚ ሕቆን እናሓዝካ እዩ ዝግዛእ ኢልዎ። ዋእ፣ ዝቆልዓ እሞ ባባ ታረቀ ንማማ ሕቆኣ ዝሕዝዋ ዝነበርስ ክገዝእዋ ደልዮም እዮም። ኣነ ከምኡ ገይረ ኣይሕሱን እየ። እሳ ትብልኻ። ኣነ ኣይሕሱን እየ፣ ወዲ ሃለቃ። ስነ ስርዓት ግበር ወዲ ሃለቃ። ኣይ፣ ኣባ ታረቀ ኣይኮነ። ኣያ በረ ከምኡ ገይረ። ኣመና ትፍቱ ብዘይ መዐየሪ ፊደል ዝስእነላ ክገልጸላ። ጽቡቕ፣ ኣነ ዝመልኮ ስራሕ ገዛ ክመልኮ ዝገበረኒ ኸዓ ኣብ ገዛ ከምቲ ትርእልኩም ሓንቲ ጓል ስለ ዝኾነት ሕሳስልደ ስለ ዝኾንኩ ኸዓ ካብ ብንእሽተይ ስራሕ ገዛ እንዳሰራሕኩ እየ ዓብየ። ኣቑሑት ምሕጻብ፣ ገዛ ምውልዋል፣ ከማይ ገይሩ ኣቑሑት ዝሓጽብ የለን። ኣቤት ቁስን ተዓዲላ። ብሓቂ ቅድሚ መርዓ እዩ ኣላታ ብድሕሪት። ቅድሚ መርዓ ድሕሪ ማለት መርዓ እዩ። ከተኾይንካ። ኣነ ሕግዝ ሕጂ። ምልዓልሲ ጽቡቕ ኢኻ። በላ እየ ዘለዓል ዓራት ምንጻፍካ። ኣብ መግቢ ንፉዕ ኣይኮንኩን። ተማዊተ ዝሰርሐን ስልስን ሽሮን እዩ። ኣሪሓ ኣነስ ሕጉስ ኢለ። ብጣዕሚ። ከልዕሎ እዩ ዝኹን እንደ ክንጸንሕ እዚ። ደሓን፣ ደሓን፣ ደሓን። መደብ ዝተወደአ ኣሪሓ መደብ ወይ? ዝተወደአ። ደሓን፣ ኣብቲ ሊልን መለቕለቕ ቀሪብና ከለና። እዚ ሄሉ ዝበለቶ እንዲ ምስ ወለድካ ደቅኻ ትቕምቅም ገለ ምሽ ኣብኡ ኢኻ ትሳተፍ። ድሽ ተክል እየ። ገዛ። ላዕሊ ደይብኪ? ኣብ ታሕቲ፣ ላ፣ ላ፣ ኣብ ታሕቲ ኮይና ኣብ ትሰድር? ከመይ? ከመይ፣ ከመይ፣ ከመይ ኢልኪ ትሰርሒ? ወይ ቴራስ ጠለባት ኣለክ ድዩ? ከመይ ኢላ ትሰርሕ? ምዝግበን ኢለን። ኣሪሓ፣ እዚ ሕቶሲ ከመይ እያ ማለት እዩ? ሳት ፋይንደር ጌርክ ትረኽቢ ወላ እንዳደለኺ? እዋ፣ ሳት ፋይንደር። 35። ኣነስ ናይ መን? ናይ ሸቃ ሕቶ ገሪሙኒ። ኳሊቲ ናይ ቴራስ በሓላ። ላዕሊ ትድይቢ ኢልዋ። ድሽ ኣብዚ ዕርያ ከም ኣላ፣ እወ፣ እወ፣ ኣብ ጋሽ ባርካ ኣላ፣ ኣብ ጋሽ ባርካ ኣላ። ኣላ። ኖ፣ ኖ፣ ጌራ እምበር ክድርብያ። ጌራ ላዕሊ ክድርብያ። ኢራብ ክብልዋ ነይርዎም። እ? ኢራብ ክብልዋ ነይርዎም። ሕጂ ኣብቲ ብሓቂ ንፍዕቲ። ናይ ገዛና ተድልየኒ ኣላ እሞ ክብለኪ እያ። ናይ ገዛ ተድልየኒ ኣላ። ሳይክል ከኣ። ክልተ ሳይክል ገለ። ተደሊኻ ከኣ ከምኡ። ተተዓራሪ ገለ ማለት እዩ። እወ። ሳይክል። ዋው፣ ብጣዕሚ ጽቡቕ። ይወዳደር ስለ ነበርኩ፣ ሳይክል ከኣ። ብጣዕሚ ጽቡቕ፣ መጊ ሓብተይ። ሸቃ። ኣነ እኮ ማለተይሲ ኣቑሑት ምሕጻብ ምበልኩ ነይረ፣ ግን እዋ። ኣሮን ሒዝዋ እታ ጉዳይ። እዋ። ኣነ ኬፍ ዝበኒ እዚ ክዳውንቲ ሓጺብካ እቲ ምስጣሕ። ምስጣሕ ክዳውንቲ ብጣዕሚ ዝኽእሎ፣ ኣዝየ ዝኽእሎ። ምስጣሕ። ይወሃበካ፣ ሰጣሕ። እወ፣ ብጣዕሚ እያ ዝሕጎሳ። ክትክመን ግዲ ኮይና እንድዒ ኸኣ ዝነግራና ትኾና እምበር፣ ምስጣሕሲ ማርያ ኬፍ ትበል። ሰጢሕካ ክትሕልዎ ዲኻ? ተውርድ ዲኻ? ኖ፣ ኖ፣ ትሕልዎ ዲኻ? ሰጢሕ ጥራሕ ዲኻ ምስ ነቐጸኻ ተውርድ ዲኻ? ኖ፣ ኖ፣ ሰጢሕ ጥራሕ። ምስጣሕ ትመስል እዚ። ሰጢሑ ኣይሕልዎ፣ ኣይሕልዎ። ትሰጥዖ? ትሰጥዖ? እዚኣ ምልእቲ ስራሕ ኣይኮነትን፣ ኤርሚ ሓወይ። ምልእቲ ስራሕ ኣይኮነትን። ኖ፣ ኖ፣ ኣብ ልዕሊ እቲ ናይ ገዛ ምጽራይ ማለት እዩ። ኣቦስ ገዛኻ ኣጽፊፍካ፣ ውሊድካ፣ ገለ በለ። ማለት ገዛ ዋና ኩሉ ንገብሮ ኢና እኮ። ስኮብል ትበሃልና ሕጂ ኣይበሃልን ከምዚ ከምዚ ማለት እዩ። ምስ ተሓሲብካ ዘለኻ መደብ ስወ ደሓን። እወ፣ ደሓን። ሕጂ ወፂኻ፣ ወይ ወፂኻ ማለት እኮ ከምዚ ሕጂ። ገዛ ምፅራይ ካብቲ ደስ ዝብለኒ ባህሪ እዩ። ቀዳም ገለ ወላዊልካ ገለ ገዛኻ ቦስቶ ጌርካ መግብኻ ባዕልኻ ሰሪሕኻ ክትበልዕ ገለ ካብቲ ደስ ዝብለኒ ነገር። ኣስተማቒርዋ፣ እንታይ ኢልካ? ኣስተማቒርዋ። ገለ ኢሉሲ፣ መሪራትካ ብሓቂ? መሪራትካ። እታ ፀብሕስ መራር እያ ነይራ። ክትሰርሐት ገለስ። ማይ ካ ደይብላ ኮይና። ሓፋስ ኮይናሲ፣ እሱ ኬፍ እዩ። ሓፋስ ስልሲ ሸቃ ሓወይ፣ ሸቃ ክብረት ሓወይ። ሃበል፣ ሰይስከ? ስተይ፣ ኣያ። ነታ መራር እያ እዚኣ መዝሓሊት። ስተይ፣ ስተይ፣ ኣያ፣ ኣያ፣ ስተይ። ቺርስ። ማይክ፣ ናትካ ከዓ ንገረና። ክነግረኩም ዶ? እዚኣ ዘይትንጠር፣ እዚኣ ካብተን ዘይፅገራ እያ። ሕጂ ከምዚ ኣሬ ዝበሎ ዓንቶይ ምንጥል እንዲ ቢልኒ፣ ኣብ ገዛና ሓንቲ ሓፍቲ ኣላትና፣ ቤኪ መርሲ ትበሃል። እሳ ከም ዕባየ ማለት እዩ። ሕጂ ኣነ ስለ ዝኾንኩ ሕሳስ ልደ፣ ኣነ ክውለድ ከለኹ ኣነሲ፣ ንዓስ ሓፍቲ ክኾና እዩ ተሓሲቡ። ኣጋጣሚ በዓል ኢለ መፅየ እምበር። መፂኻ? ከም ህውኽ ኢለ መፅየ ኣነ። ሕጂ፣ ንዓ ክሕግዛ ስለ ዝነበረኒ፣ እቲ በኹሪ ሓወይ ኩሉ ግዜ ምስ ኣብ ፕላን ኣውፂኡ ገለ፣ ገዛ ባዕልኻ ትምሽ ትውልውል። እሳ ሎሚ ተኾስቲራስ፣ ንስኻ ፅባሕ ትውልውል፣ ገለ መለ፣ ንስኻ፣ ድሕር፣ ወሊድካ ከዓ እሳ ተፅሪ ገለ፣ ምሽ ከለ ከምኡ ነይርና። ግን ደሓን ንሱ ስለ ዝወሰድካ ደሓን ክገርፎ እየ። ከምዚ ሰብ ግን ብብዝሒ፣ ሰኣን ንቕሓት ማለት እዩ፣ ከምዚ እዚ ናይ ደቂ ኣንስትዮ እዩ ዝብሎ እሞኒ፣ ኣነ ዝመልኮ ድብሎ ከዓ ሞዴሊንግ ሰርሕ ነይረ እየ። ማስካ ሞዴል፣ ኦኬ፣ ሞዴሊንግ ሲ ሞዴል፣ ሰርሕ ነይረ። ሕጂ እሱ እቲ ሰብ ሳእ ምሻሎ ከምዚ ሞያ ሞያ እዩ። ደቂ ኣንስትዮ ጥራይ ኣይኮናን ክዳን ክደና፣ ደቂ ተባዕትዮ እውን ክዳን ክደኑ እዮም። ብርግጽ። ሕጂ ሞዴል ምዃን ከዓ ኣምባሳደር ወይ ናይ ሓደ ነገር ሳምፕል ምዃን ስጋብ ዝኾነ ኣወዳት እውን ይኽደኑ እዮም። ከምዚ ሕጂ ማዕሪግ ኣሬ ሓወይ ከመይ ሞዴል ምዃንካ ሕጂ ርአ። ኣይትነፋፋሕ፣ ኣይትነፋፋሕ፣ ከኣናካ። መርሓባ። ሬና፣ ሬና። ሬድ ካርፔት። ጽናሕ፣ ጽናሕ። ንዓባ መዓልታኻ ሸጥ ኣብሎ። ጽናሕ፣ ኪድ ኣክሽን ክንብለካ ኢና ክትበገስ። መልጎምካ ዘቢልላ ኣሮን። ኖ፣ ኖ። ጽዋዕካ ኢና፣ ኣሮን፣ ኪድ። ጽዋዕካ ኢና፣ ጽዋዕካ ኢና። ክገርመኩም። ኪድ መጸና ሞዴል። ኣሬ ሓወይ፣ እንታይ እስከ? ተሲኡ ገለ ምስ ከደ ኣብቲ ከምዚ ምሽ ኢሉ፣ I don't know፣ ንዓይ ድዩ ክመስል ደልዩ ዋላ እንታይ ኣይተረዳእትንን፣ ግን እታ ናትካ ዝተኣኽለካ ነይራ። እታ ናትካ ዝተኣኽለ ነይራ፣ ግን ንዓይ ክመስል። ንሳ እያ ተዕውተካ ክትፈልጥ። ዳርጋ ኣካይዳ ሕጂ፣ ኖ፣ ኖ፣ ከይዱ ሲ፣ እንታይ ኢለ እስከ? ከይዱ እንታይ ጠጠው ምስ በለ ሲ፣ ቁሩብ ጽምው ኢልዋ እታ ባድላ ሲ፣ እወ። ባድላ ጸሚዋ። እወ፣ ጸሚዋ። ሕጂ እታ ከም ጸኒሐ እስኪ። ተሓጺባ ተሰጢዓ ደላ ወይ ተሰሚዑ። ሓወይ ኣይትጥረፉለይ። ኣይኮነን። ባዕለይ ኖ፣ ኖ፣ ኣለኹ፣ ሓወይ ሓንሳብ ራኪ ኣይትጥረፉለይ፣ ሓፍተይ፣ ስነ ስርዓት ትገብሩ። ንዓና ቀርበና ኣሮን፣ ሓንሳብ ጽንሒ። ኣሪተይ፣ ባዕለይ ኣለኹ። ኣብ መደበይ ንዓይ ቀርበኒ ንሱ፣ ስምዕኒ። እወ፣ እሱ ግን ኣነ እንታይ ኢለ እስኪ፣ ኣሬ ምስ ተስእስ እንታይ ኢለ እስኪ፣ ዋ፣ ሸቃላ መዓስ እንታይ እዋኑ ከይዱ ባድላ ሰጢሑ ክብል ጸኒሐ። ሞስታይ፣ ብዛዕባ ሞያ ንዛረብ ካብ ሃለና ሲ፣ ኣነስ ናይ ሓድሽ ዓመት ሓንቲ ንእሽተይ ቦታ ክወስደኩም ደልየ ኣለኹ። ጊፍት ኣላትኒ። ኖ፣ ኖ፣ ብዛዕባ ሞያ እንዳተዛረብናስ ብለካ። እወ። ናብ ሓደ ሞያ ዘለዎ ቦታ ክወስደኩም ስ ደስ ኢልኒ። ፍቓደኛ ዶ ትኾኑ? ንኺድ። ናይ ብሓቂ ክትፈትዉ ኢኹም። ደስ ይላል ብሓቂ። ሞያ እንዳዛረብና ከለናስ ናይ ሞያ ነገር ከዓ ክንገብር። ከምዛ ናይ ወዲ ሃለቃ። ንኺድ ተልኩም ንኺድ፣ ንትረፍ ተልኩም ከዓ ንኺድ፣ ንኺድ። ኣብኡ ግን ዝብላዕ ገለ የለን ማለት እዩ። ስንቅኹም ተማልኦ ካብዚ ስዋ። ካብዚ ክንማልኦ እሞ? ስዋና ክንማልኦ። ኣይ፣ የለናይ። እዚኣ ከይትርስዓ። ክቡራት ተኸታተልትና፣ ሕጂ ድማ ምስኦም ሓቢረ ናብ ሓንቲ ናይ ሞያ ቦታ ክወስደኩም እየ። ንኺድ፣ ሰዓቡና። ኣመና ትፍትው ብዘይ መዐየሪ ፊደል ዝስእነላ ክገልጸላ ፍቕሪ ብልበይ ዝበሃል ንሳ እውን ተንብቦ ስምዒት ኣለኒ ካልእ ዘይህቦ ንኻልእ ዘይህቦ ንኻልእ ዘይህቦ ንኻልእ ዘይህቦ ማንም ዘይርከቦ ትዕድልቲ ፈጣሪ ህያው ልኡላ። ኦኬ፣ ኦኬ፣ መርሓባ፣ መርሓባ፣ ብሸቃ ሓወይ ዝኾነ መርሓባ፣ መርሓባ። ንዕመ እስከ ሳፕራይዝ ኩን እስከ፣ እስከ ሳፕራይዝ፣ እስከ ሳፕራይዝ። ኣታ ክንበልዕ፣ ኣታ ሚካ ሓወይ። ራካ ሓብተይ፣ ድብላዕ ኣይኮነን። ድብላዕ ኣይኮነን። እስኪ። ኧረ መድሂና ኣለ። እስከ እተውለይ፣ እስከ፣ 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 እንታይ ብሉጻተይ፣ ንዕመ እስከ። ገዛ እዮም፣ ሕጂ ኸዓ ክንበልዕ። ተሰኪፍካ። እንታይ እዩ? እንታይ እዩ? ዝብላዕ ኣይኮነን። ምስ ሞያና ዝተሓሓዝ እንዲ። እታ ሞያ ትሓቶ እኮ ኣይሓዝኩማን ጸኒሕኩም። ሳፕራይዝ ዝኾንኩም፣ ሳፕራይዝ ዝኾንኩም። እስከ እተው፣ እስከ እተው፣ እስከ እተው፣ እስከ እተው። ጨረም ንዒ። ንዓ ወዲ ሃለቃ ሓወይ በዚ። ንዓ በዚ ክመጽ። ኣሮን! ኣሮን ፈሪሑ፣ ማይ ሓዊሱ ሓንሳብ። ማይ ሓዊሱ፣ ማይ ሓዊሱ። ዳሕና ነብር ሓንቲ። ማይክ፣ ድሕሪ ጸባ ቆይተና ጥራሕ ስለ ደለይ። ኣሮን! ኣንታ ማይክ፣ ኣብ ጋዛ ከተምጸና። ኣነ ድሕሪ ጸባ ኢለኩም። ኣብ ክሽነ ዲኻ ኣላ? ብዙሕ፣ ብዙሕ ዝስራሕ ነገራት ኣለና። ክቡራት ተኸታተልቲ፣ ሕጂ ድማ ከምቲ ክንብሎ ጸናሕና ምስዞም ብሉጻተይ ናብዛ ሳፕራይዝ ዝኾነት ቦታ ሒዘዮም መጺአ ኣለኹ። ኩሎም ከም ትሪእዎም ዘለኹም ተገሪሆም እዮም ዘለዉ። ከመይ ኣሎ ትሕዝቶና? ትሕዝቶና ከመይ ኣሎ ኣሪ ሓወይ? ዋ፣ ኣነስ ወዲ ሃለቃ መርዓ ጥራሕ ተሪፋቶ እምበር፣ እዚኣ ምሉእ ናውቲ ገዛ ኣሎ። ናብኡ እዩ ዝኸይድ። እዚኣ ገይሩ ተዋ። ኣይ፣ ናትና፣ ዋ። ደሓን፣ እዚኣ ሕጂ ከረዳእኩም እየ። ራሄል ሓፍተይ? ንኺድ ጥራይ። ከረዳእኩም እየ። እዚአን ምስ ተሰርሓ ናብ ሕጽኖት፣ ናብ ናይ ወዲ ሃለቃ ክኸዳ እንድየን። እወ። ድሕሪኡ ድማ ተሓዲርና ማለት እዩ። እወ። ምክንያቱ ብዙሕ ዝበልዑ የብልና፣ በዓል ራካ ሓፍተይ ብዙሕ ጸጊባ ስለ ዘላ ኣይትበልዕን እያ። ደሓን እንተሎ ኣብ ፍሪጅ ናይ ኣሬ ሓወይ፣ ህድሞና ነባሪት ሸለመቶ ኣብኡ ክቕንየልና እዩ። እቲ ዝረስሐኻ ኣይትሰከፉ፣ ዋላ ተኸታተልቲ እውን ኣይትሰከፉ። ኣሬ ሓወይ ኣለዋ። ተሓጒሰ። ሓጣትና ኣሪተይ፣ ኣሪተይ፣ ኣሪተይ ሓወይ። ብሉጻተይ፣ መደበይ ክነግረኩም። ክቡራት ተኸታተልቲ፣ መደብና ቀጻሊ እዩ ዘሎ። ከምቲ ክብለኩም ዝጸናሕኩ፣ ሕጂ እውን ክንቅጽል ኢና መደብና። እዚኣ ድማ ናይ ሞያ እያ ዘላ ሕጂ። እዛ ናይ ሞያ ድማ ከም ትሪእዎም ዘለኹም ኣብዚ ቅድመይ ከኣ ግሩማት ሰባት ቀሪበልኩም ኣለኹ። መቸም ሪእኹሞም ኣለኹም። እስከ ሰላምታ ሃቡለይ። ስዒድ ብርሃኑ ኣለና። ስዒድ ብርሃን ኣለና። ከምኡ እውን ሓውና ኣርቲስት፣ ኮሜድያን ፍቃዱ ትኩእ ፍቄ ካብ ምሳና ኣሎ። ስዒደይ ፍቄ፣ እንኳዕ ደሓን መጻኹም። ናብ ስረና እንኳዕ ደሓን መጻኹም። ስዒደይ ሓወይ። ኩሉ እንዳሰተና፣ እንዳሰተና፣ እንዳጻወትና። ኣበይ ነርካ ደኣ ሕጂ ብዚኣ ትመጽእ ተድራረይ? ስዒድ ሲ እንታይ ንመስል? ተድራረይ ኣበይ ነርካ? ስዒደይ፣ ኣብዚኣ ፍቐደለይ። ንፈራረድ ክትኸውን ከላ። ክናዘዝ ፍቐደለይ ስዒደይ። ኣነ ኢለዮ፣ ስዒደይ ሓንቲ ጉዳይ ኣላትኒ እሞ፣ ብሉጻት ኣለውኒ ሰባት ናይ ህድሞና ነባሪት ቲቪ ሲ ቁሩብ ከምዚኣ ናይ ሞያ ሲ ከወዳድሮም ደልዮም ሰልኮ ስታይል ንስካ ናይ ምንታይ ናይ መግቢ መርሓባ ፉል ኣላ ማለት እዩ። ፉል ጋዝማ። ኣነ ኢለዮ መሊሰሉ እንታይ ኢለ መሲልኩም? ያ ስዒድ ያ ሓቢቢ ፉል ያላ። ፉል ያላ። معلش. خلصنا، خلصنا. بس معلش حبيبي. ዓረብ፣ ክቡራት ተኸታተልቲ፣ እዘን ዓረብ ሱቅ ሞሊቐናና። ሸቃ ምስ ነበርኩ እየ ዓንተ ሓሊፈን እየን። እሞ ሕጂ ከላልየኩም ኣብ ከለኹ ድማ እዞም ክቡራት ዲያኑና ናይ ሎማዓንቲ መደብና ከመይ እያ ክትከውን፣ እንታይ እያ ክትከውን ክነግሩና እዮም። ጽን ኢልና ንስማዕ። ስዒደይ ፍቂ ሓወይ፣ ንዓኹም ክበኩም። ዲያሞስ፣ ንግር፣ ንግር ኣቡሉለይ። ስራሕ ጸኒሕና ክንብል ኢና። ጀምረልና ንስኻ ተዓቢ። ኣነ ንእስቶ? እወ፣ እወ። ብነብሲ። ምስ ቃል እኳ ተዘራሪብናላ ነርና እንዲ፣ ተዘራሪብና። 25 ገምጥላ ኢለ ነይረ። እወ፣ እታ ክቡራት ተዓዘብትና እዚኣ ማለት ተወዳደርትና፣ እዚ ተቐሪቡ ዘሎ ሽሻይ ሰለስተ ነጥቢ እዩ ዘለዎ፣ ማለት ካብ 30 ድሕሰብ እዩ። መጀመርታ ግዜ፣ ካልኣይቲ ጽፈት እያ። ጽፈት ማለት ከዓ ጽሬት። ሳልሰይቲ መቐረት እያ። እዘን ዝስራሓ ማለት እዩ። ካባኻትክን እንታይ እዩ ሕጂ ክትሕብረን ዶ? ግርም፣ ሕራይ። ኣብቲ ግዜ ሸሞንተ ሂብናየን ኣለና፣ ነጥቢ ማለት እዩ። ኣብ ጽፈት ድማ ሸውዓተ ነጥቢ። ዝዓበየ ድማ መቐረት ወይ ድማ ትላዛይ ማለት እዩ። ንሱ ከዓኒ 15 ሂብናዮ ኣለና ኣብቲ ፐርሰንት ማለት እዩ። ግርም። ሕጂ ተደሚሩ ካብ 30 እዩ ማለት እዩ። ሕራይ። ከምዚ ዝበላ ፈቓዱ፣ እተን ደቂ ኣንስትዮ ዝኾነ ብኢድክን ኣይትሕዛን ኢኽን። ምናልባት ሓጺብክን መቲርክን ገለ ክትባ ትኽእላ። እቲ ካልእ እቲ ምስራሕ ገለ ግና ናብቶም ደቂ ተባዕትዮ ማለት እዩ። ኣብ ከሎ ሓበሬታ ብኣፍክን ከምዚ ከምዚ ግበረ ገለ እናበልኩም ትነግርኦም ማለት እዩ። ተወሳኺ ብኣፍክን ክትሕብራ መሰል ኣለክን። ኖ፣ እዚኣ ከምዚኣ ግበራ፣ ከምዚኣ ኣይትግበራ፣ ገለ ኢልክን ብኣፍክን። ኢድክን ክትሕወስ ግን የብላ። ኢድ። ኢድ ናታትክን ኣብኣቶም ኣብታ ድስቲ። ስልጣንያ ተኣትያ፣ ኣነ ተመሪፀ እየ መፅየ፣ ፕሮፌሽናል ዳኛ እየ፣ ፕሮፌሽናል ዳኛ እየ። ፕሮፌሽናል ገላፋይ። ገላፋይ። ብጫ ከማን ኣይተመርኣኹን፣ ቀይሕ። ቀይሕ፣ ሕራ። ንላዕሊ ኣልበልካ ፈውሱ ንሱ ኢልና ብዙሕ መኾስ ኣምፂና ናብዚ መኾስ ኢልካ ፅቡቅ። ፅቡቅ። መሳጢ እዩ፣ ተረዲና ኣሎ። ልዕሊ ዓቐን ክኢላታት ኮኮ ስለ ዘለናስ ቅድሚ መደብ ምጅማሩስ ንድያኑ ዝኸውን ቁልጡፍ መግቢ ሰሪሐ ከብፅሓሎም ፍቀደኒ። እዚኣስ ጉቦ እያ፣ ጉቦ። እታ ቆልዑት ምሕፃብ እንዲ ዝኽእላ ዕፁባት እየን ከዓ እዚአን። ሕጂ በቃ ከነሕፅሮ ማለት እዩ። እዘን ደርሁ ኣብዘን ቅድሜና ኣለዋ። እተን ደቂ ኣንስትዮ እዚአን ኣውፂኽን እተን ምፍላይ ናባኽን ንገድፈን። እቲ ፀብሒ ሰሪሕካ ምቕራብ ድማ ናብቶም ደቂ ተባዕትዮ። ክቡራት ተኸታተልትና መደብና እንታይ እዩ? ናይ ወዲ ወይ ናይ ጓል ዝበሃል ስራሕ ወይ ሙያ የለን። እንታይ ጥራይ ዘድሊ? ንቕሓት እዩ ዘድሊ። ኩላትና ክንተሓገዝ ይግባኣና እዩ፣ ንኽእል ኢና ድማ። እሞ በቃ ሕጂ ተዳሊና ኣለና። ድልዋት ዲኹም ዘለኹም? ድልዋት፣ ድልዋት። ሞራል ብሓፍሓፍ ኣብሎ። ሙሉእ፣ ሙሉእ፣ ሙሉእ። ይውፃእ ትማልያ ይውፃእ። ኣነ እውን ንዓኹም ደስ ንኽብለኩም ክስታይ ንኽገብረኩም ሻሎ ንኽወዓውዓልኩም በቃ ንኺድ እስከ ሃለቂ ነው ወዲ ሃለቂ ኣጆ ከይትሰከፉ። ሕጂ ክቡራት ተኸታተልትና ከም ትሪእዎ ዘለኹም ኣብዘን ጠዋሉ እዚአን ሰለስተ ንብረት እዩ ዘሎ። ኩሉ ንብረት ድማ ንኹላቶም ብማዕረ እዩ ዘሎ። ክሳብ እቲ ናይ ንዖም ንድሕነት ዝኸውን ከምኡ እውን ከም ዝግሪም ኣሰይ ኣሰይ ዋይ ዋይ ዋይ። ፅናሕ ኣሪታ። መርሓባ፣ መርሓባ። ኣይትግበራ እሳ። ትፅንሓልካ። ሕጂ ኩሉ ትገብሮ ደቂ ኣንስትዮ ነዚኣ ሓፂብክን ምፍልላይ እዩ። እቶም ደቂ ተባዕትዮ ድማ ነቲ ዝተረፈ ኩሉ ዝበሃል ሰሪሕካ ምቕራብ እዩ። በቃ በቃ። ኣብ መወዳእታኻ ክልቴኹም ከዓ ትገብርሉ ማለት እዩ። ትዕወትሉ። ከምቲ ደያኑ ዝበልዎ መጀመርያ ፅፈትኩም፣ ኣሰራርሓኹም፣ መወዳእቱ እውን ጣዕሚ መቐረት፣ እታ ብዝሒ ዘለዋ እውን እታ መቐረት እያ። ስለዚ ተሓጋገዙ። ክቡራት ተኸታተልቲ እውን ኣብ ገዛ ኮንኩም ኮመንት ክትህቡ ትኽእሉ ኢኹም። ከመይ ኣሰራርሓ፣ መን ንፉዕ ኣሎ፣ መን ፅቡቕ ኣሎ ክትነግሩና ኣለኩም። ኣብ ገዛ ዘለኹም ኣሕዋትና ድማ ከም ትሪእዎም ዘለኹም ከም ዝበልናዮ ሞያ ሞያ እዩ፣ ስራሕ ስራሕ እዩ። ናይ ወዲ ወይ ናይ ጓል ዝበሃል የለን። ኣብ ገዛ ኮንኩም ምክትታል ትርከቡ ድማ ነተን ደቂ ኣንስትዮ የሕዋትኩም ይኹና በዓልቲ ቤትኩም ይኹን ክትሕግዙና ኣለኩም። እቶም ደቂ ተባዕትዮ ድማ ንዓኣተን ከም ማለት እዩ። ስለዚ ግዜ ከይወስደልኩም ግድን ኩሉ መፀራረዪ ኩሉ ንኩላትኩም ብማዕረ ኣለኩም ኣብዚ። ንኺድ ኣብኡ ከለኹ ኣነ ሓደ ሓበሬታ ክበኩም። እተን ደቂ ኣንስትዮ ሓበሬታ ክህባ ክእላ ሞራል ካብ ዓብዩ እቶም ደቂ ተባዕትዮ ከም ምትንካፍ ግን ኣይፍቀድን ኢላና። ካልእ ከዓኒ ሓድሽ ዜና ማለት እዩ። ከምዚ እዞም ደያኑ ዝበሉኒ ንዕዉታት ንዕዉታት እዋ እሳ እታ ክስታይ ኣላ ዶ ሸቃ ሓወይ ዓረብ ደቂራ ዓረብ ደቂራ ፅቡቕ ኣላ። ንዕዉታት መውዓሊ ውደ ኣመት ድኸውን በበጊዖም ኣለዎ። በቃ ሕራይ ክቡራት ተኸታተልትና ሕጂ መደብና ክንጅምር ኢና። ኩላትና ድማ ብሰዓትና ንጅምር። ሓንሳብ ራክ ኣይትተሃወኽ። ይሪኣ ኣለኹ እዚ ተበጊዑ እኳ ይትረአ። ተረዲእኒ ኢልና ኢና ነቶም ዕዉታት ጥራይ ኢልና። ስለዚ ዕዉት ክትኮኑ ፃዓሩ። ካልኣይ ሳልሳይን ምሽላም የለን። ስለዚ ነቲ ዕዉት ንክትከውን እንታይ ግበሩ? ተሓጋገዙ፣ ተሓባበሩ። ተዕውቲ ምሳሕ ምሳና ኢለካ ኣለኹ ተበጊዕ። ኣብ ገሊኡ ከዓ ድራር ፀገም የብልናቸው። ኣይስእል ክንጅምር ኢና። ሰዓት ክንቆፅር ኢና። ሒዝና ኣላ ደያኑ ንኺድ ንጀምር። ኣልዕልኦ ሓደ ክልተ ሰለስተ ጀሚርና። ሞራል ኣይነጉድል። ሰብ እንዳሰርሐ ንሕና ክንጅምር ንኽእል ኢና። ይከኣል እዩ። ከም ድላይኩም ከም ዝምችኣኩም ግበሮ። ንብረት እንተ ደኣ ፀጊሙኩም እውን ናብ ድሕሬኹም ናብ ትሕቴኹም ከም ድጥዕም ጌርኩም ክተልግስዎ ትኽእሉ ኢኹም። ካራ ጥንቅቕ በሉ ኢኹም። ኣዝዩ በሊሕ ስለ ዝኾነ ካራ ጥንቅቕ ንበል። ኣእዳውና ከይንሃሲ ጥንቅቕ ንበል። ራኪት ደኣ ቀደም ኣብ ድስቲ ሸቃ ሸቃ ሰኽቲትና እያ ንሕና ሰኽቲትና እያ ደርሆ። ሸቃ ጎርዞ ራኪት ኣንበሳ በጊዕ ዳሕረን ግዳ ደርሆ ተኽትርኢ ኢላ ዋሂሳ። ኣረ ሓወይ ፅቡቕ ኣለኻ። ያሞ ኣወዳት እተን ትሰርሖ ትኽእሉ እንዳሰራሕኩም እንዳሰራሕኩም ግዜ ንምቁጣብ ግዜ ንምቁጣብ ግዜ ንምቁጣብ ንኺድ ንኺድ ንኺድ። ዝኾነ ሓገዝ ተደሊኹም ንኺድ። እንታይ ተሪፉ እንታይ ተሪፉ? ኣብዚኣ ሰለስተ ሽጉርቲ ሞራል ንወሃብ ሞራል ንወሃብ። ጽፈት ማለት እዩ። ሸቃ፣ ሸቃ ግደፎ። ሸቃ ድሮ። ፍርቂ በፂሑ እዩ፣ ፍርቂ በፂሑ እዩ። ኣነስ ከምዚ ናይ ካርታ ዓለም ገይረ ማእከለይቲ። ኣረ ኣሕወይ፣ ኣተሓዛ ከይፀላእኽዎ። ናይ ክንደይ ዓመት ተመክሮ እዩ? ማይክ ሓወይ። እንዳሰራሕካ፣ እንዳሰራሕካ። ናይ 12 ዓመት መመላእታ፣ ስልሲ፣ ካብ ምሒር ስልሲ ምስራሕ ኣብ ገዛውትና ስልሲ ድብል ሳጓ ኣውፂእኒ። እዋይ፣ ንዓኻ እምበር ኣብ ደምካ ስልሲ በዚሑ ለሎምኻ። ኦ ማይ ጋድ፣ ጽቡቕ ኢኻ ዘለኻ። ሰለሰ። ሰለሰ። ስልሲ ትብል፣ ንእሽተይ ክስታይ እኮ ግጥሚ ሰርሐ ነይረ። ዝኪራ ዋ፣ ዋ። ስልሲ። እስኪ፣ ወዳ ለቂ ነቲኣ ጥውይ ኣብላ። ኣሮ። ንውሽጢ ጸጣ፣ ንውሽጢ ጸጣ። ኣየ። ስዒደይ። ኣየ። ኖ፣ ኖ፣ በዚሑ፣ በዚሑ። ስዒደይ ኣንበሳ። እዋ፣ ግርም። ጽናሕ ሕጂ። ጸቕጥ ኣቢልካ ንእሽተይ። ከይ። ካራ፣ ካራ፣ ካራ ሃብኒ። ሽንኩርቲ። እስኪ ንደግፎም፣ ንሓግዞም። ኦኬ፣ ሕጂ። ደም ዶ ክገብረልኪ? ምስ ጠባሓይ ነይሩ ክኸውን ኣሎ። ኣሮን ፕሮፔ ጠባሓይ ነይርካ ፍቄ ክኸውን ኣሎ። ዘግሬት ያሆ። ኣቕርባ ነው። እንዳ ክዳር ኣለኩም ድዩ? ክዳር፣ ሙቱር ኢና ንሸይ። ሓቅኻ። ኣቤት፣ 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 ራካ ካብ ዘሎ ዘላ። ጸቒጥካ፣ ቦ፣ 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 ቦ። ጸቒጥካ። ገይሩ እንጂ ሓበን ጥውይና ኩሉ። እስከ ቀሻ። ሙሰኪ ኣኾ ቁርዓከ። ጽናሕ፣ ጽናሕ። እዋይ፣ ኣብ ምጽማቕ ዘለካ ሓይሊ። ወይ ራኪተይ። ሸቃ፣ ኣብ ኣይ፣ ምጽማቕ ዘለካ ሓይሊ። ሓያል ጸባበ ነይረ። ኣራኽዋ። ኣዲኣ ከተምጽእ። ሸቃ። ንደርሆ ጨናዊት ከዓ ክንድዚ። ዝጎደለ የለን። ሸቃ ደፋ ኣለኻ። ኣግብትናይ። ካረ። መዓዛ መትሪ። ሸቃ ሓወይ፣ ስልጥ ስልጥ በል። ስልጥ። ፋሪታ። ኢልካ ይስራሕ። ካራስ ንኣሽ ካልኦት ክህልዋ ኣለዎ። ኣዕሪድና። ሕጂ ሽጉ ሓወይ መፂኣ ክተንብዓኒ ጀሚራ ሕጂ። ጫፍ ዘላ፣ ጫፍ ዘላ። ዋይ። እኮ። ዋ። ኣንታ ኣሬ ሓወይ? ማይከይ። ትመትሮ ዲኻ ዘለኻ፣ ዋላ ትፍልጦ ኢኻ ዘለኻ? ክንድዚ ኣሳልጦ ዳ ከመይ ዳ እዩ? ዓመት ሬ ስልሲ ሰርሐታ ማክ ሓወይ። ኣጆኻ፣ ኣጆኻ። ራኪ ገጽ ኣይተረኣየና ዘላ። እስከ ገሊኦም ስጋርጋ ወዲኦም እዮም ኣንታ። እንታ ጠርሾሞ፣ እንታ ጠርሾሞ። ፍቂ ሓወይ፣ እንጀራ እባ ቀርበልና። ቀልጥፍ ኣሪተይ። ኣሪተ ቀልጥፍ። እንጀራ ትሕቴኻ ኣሎ። እንጀራ ትሕቴኻ ኣሎ። ኣሪተ ቀልጥፍ። ኣቤት፣ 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 ኣቤት። ማይ ሃበኒ ዝያዳይ። ማይ ሃበኒ ንዓይ ከዓ። ስራሕ ጾታ ከም ዘይፈሊ ብኣካል ንርኢ ኣለና። ብኣካል ንርኢ ኣለና። ኣጆኻ ኣሬ ሓወይ፣ ንዓናይ። ሸቃ ሓወይ ከመይ ኣለኻ? ደሓን እየ፣ ደሓን እየ። እዚ ምንታይ፣ እዚ ሃባ ምንታይ ኣሪታይ ትፍልጦ ኢኻ ዘለኻ እዚ። ትሪኣ ዶ እዚኣ? ሰብ ክትሓንቕ ኢኻ። ትሪኣ ዶ? ራይደይ፣ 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 ራይደይ። ጥዑም ይጨኑ ኣሎ ክብለካ ጥራይ ንኽእል ኣለና። ጥዑም ይጨኑ ኣሎ። ጥዑም ይጨኑ ኣሎ ክብለካ ጥራይ ንኽእል ኣለና። ካሬት፣ ካሬት። ኣዎ፣ ወዲ ሓደ ኪኖ። ከመይ ኣለኻ? ንኺ። ማይ ግበረለይ ኣሪተይ ንዓይ። ዋይ፣ ቴክኒክና እንዲ ነይሩ ስለ እሞ። እ? ቴክኒክና እዩ ነይሩ፣ ቴክኒክና። ተገጢና። ዘማዳ ኢኻ እዚኣ ትፈልጢ። ኣጆኻ ሸቃ ሓወይ፣ ሞራል ባባ። ኣጆኻ፣ ኣጆኻ፣ ኣጆኻ ባባ፣ ናታ ኣጆኻ፣ ኣጆኻ፣ ሸቃ ሓወይ፣ ክላ፣ ክላ፣ ሞራል ፍርቂ ሓይሊ እንድዩ። ፍርቂ ሓይሊ እኮ እዩ። እስከ፣ እስከ ወዲ ሃለቃ። ኣንታ ፈርሲ ረኺብኹም ናይ ምዕራይ። ወዲ ሃለቃ ኣለኻ ዶ? እስኪ ቅለጦም። ሸቃ ሓወይ። ኣለኻ ዶ? በጊዕ ኢልኩም ኣለኹም። ያ፣ ያ፣ ያ። ሕራይ። ኣሬ ሓወይ። ራኪ፣ ፉል ስፒድ እያ ዘላ፣ ፉል ስፒድ። ከይትመትሮ ራሄል ሓልውልና። ኣይትረአን እያ። ኣታ ገዛትና እኮ እዚ ጨጎራ ቀዳም ኣረኣየ ጽዋዕነ ብምምጣር። እስከ እዘን ደቂ ኣንስትዮ ኣሕዋትና እተን ፈሊኽና ዘለኽን ክቁጸራ እየን። ስለዚ ክቁጸራ ክንጸባጸብ ስለ ዝኾንና፣ ሓቂ ድያ ንኸምኡ? ክንጸባጸብ ስለ ዝኾንና ከይተትርፋ፣ ከይትሓልፈክን። ፈረሰኛ ድዩ ዋላ እንታይ ዝበሃል እዚ? እግሩ ሰለፉ ክወፅእ ኣለዎ። ካብ ምሒር ክእለት 16 እያ ትገብራ ደርሆ። ዶ? 12 እያ ትበሃል። ኤክሰስ ተደሊኻስ ምስ 4 ተምርፀካ እያ፣ ኦፕሽን ኣለዋ። ካራ ቀስ ንበል፣ ካራ ቀስ ንበል። ኣጆኻ። ሃለቂና ሓወይ፣ ፅቡቅ ኣለኻ? እዋ ዓይንና። ዳርጋ ጌት ኢኻ ትመትራ ዘለኻ። እታ ዓባይ ካራ ተኾይና። እታ ዓባይ ትሕሸካ መስለኒ። እታ ዓባይ ትሕሸካ፣ እዚኣ ሲኽታ እያ። ሕክመን እያ ሓቂ ሓሽ። ማለት ኣብ ምንባዕ እምበር ተስፋ ኣለዎ ነዋሪ። እወ፣ በሊሕ። ብርሃን ኣሎ ኣብዚ። ይሂን ኣሎ፣ እወ። ይሂን ኣሎ። ኣረ ሓወይ፣ እንታይ ጎዲሉ? ተስፋ ኣለዎ ንሶም ክሕግዙ። እንታይ ጎዲሉ? ሸቃ ከይተውድቓ። ዲያኑ ኩሉ ሙሉእ ኣሎ ብለው ይመሳገኑ ኣለዉ። ሸቃ ሓወይ፣ እንታይ ኣሎ ዝጎደለ? ዝጎደለ እንታይ ኣሎ? በቃ ተመጋቦ። ነቢዕኻ ተመጋቦ ተሃርበ። ነቢዕኻኒ፣ ወይ፣ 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 ሸቃ ሓወይ፣ ፍቕሪ ናይ ብሓያል። ኣባይካ፣ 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 ሸቃ ሓወይ። ኣባይካ። ቆርሳ፣ ቆርሳ፣ ሚጊ። ፍቕሪ መግቢ ሓያል እዩ ዝኸበርኩም ተዓዘብቲ። ውሒዙ እንዲ፣ ውሒዙ እንዲ፣ ውሒዙ፣ ውሒዙ እኮ። ኣጆኻ። ወላለየ ላለ፣ ወላለየ ላለ፣ ወላለየ ላለ፣ ኣብ ጣውላ፣ ኣብ ጣውላ፣ ኣብ ጣውላ። ኣእዳውና ንጠንቀቐሉ። ኣረ፣ ንብዓት መፅያ ድያ? ንብዓት ኣላ ማይክ፣ ዳቢስታ ጸረ ሽጉርቲ ኮይኑ። ዋይ፣ ዋይ፣ ዋይ። የቦኽረካ ኣሎ፣ የቦኽረካ ኣሎ። ኣሃ፣ ኣጆኻ፣ ኣጆኻ፣ ኣጆኻ። ሸቃ ሓወይ። ሜጊ ኩሉ ወዲኣ እያ ትብል ኣለኻ። ሓግዛ፣ ሓግዛ። ቀልጥፍ ኣለኻ። ኣይ፣ ላዕቲ ኣለኻ ዶ? እንታይ ኣሎ ኣንበሳ፣ እንታይ ኣሎ ዝጎደለ? ግርም። ተወጊዕ! ተወጊዕ መፂኡ! ኣጆኻ ተኣሲሩ ኣሎ ደገ። ራሄል ኣጆኻ ዘይብሉ። ኣረ፣ ኣረ ራሄል። ኣብ ግዜ ቀዳመይቲ በዓል ሸቃ ተወዲኡ። ማይክ ሓወይ። ኣቤት፣ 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 እንታይ ጎዲሉ? እንታይ ማይክ ጎዲሉ? ሓወይ ገበርኩምልና፣ ኣረ ባዕለን ይኸዳ ኣለዋ። ማይክ ሓወይ ገበርኩምልና። እወ፣ እሱ ክስታይ እንዲ፣ ኣካል ናይቲ ስራሕ እኮ እዩ እሱ። እኮ። ኣካል ናይቲ ምፅርራይ እኮ እዩ። ኣጆኻ፣ ኣጆኻ፣ ኣጆኻ። ውይ፣ ንሕና እውን ክነብዕና ንመስለና መስለኒ፣ እታ ኣሪ ሓወይ። ናይ ኩላትና ንዓኻ ብፍላይ ናብ ኩላትና ክትመፅእ ከፋእካ ኢና። ወላለየ ላለ፣ ወላለየ ላለ፣ ወላለየ ላለ፣ በዚ ይፍለጥ ዘሎ ሽጉርቲ መርምተር ኣይኮነን ዘሎ። ኣጆኻ፣ ኣጆኻ፣ ዋ፣ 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 ኣሪ ሓወይ፣ ዋ፣ ኣሪ ሓወይ። ማሽን ትርጉም የብላን። በዚ ኣጋጣሚ እዚ ኩላትኩም ካብ ወፃኢ ሃገር መፂኹም ኣብ ኤርትራ ትምርዓዉ ኣቐዲምኩም ጥራሕ ቆፀራ ሕዙ። ሽጉርቲ ባዕሉ ክመትረልኩም እየ። መርሓባ፣ መርሓባ። በዛዕኒ ስለ ዝኾነ መብፅዓን መብፅዓ ኢሎም ማለት። መብፅዓን መብፅዓ እዩ። ኣሰይ፣ ኣሰይ፣ ኣሰይ። ዋ፣ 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 ዋ። ኣታ፣ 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 ዋ። ኣተይ ክንደይ ኣረ፣ ተበገስ እያ? ኣረ፣ ድሮ በፂሖም፣ ድሮ፣ ድሮ በፂሖም፣ ድሮ በፂሖም። ንሕና ክሳይ። ኣሎ፣ ቴክኒክ ናትና እዩ ማይክ ሓወይ። ንዕውተካ ፋርማሲ ኢና ትገብር። መቐረት ንዘክራ። መቐረት ንዘክር። እታ ዝዓበየ ነጥቢ ኣብያ ዘላ። ኣብ መቐረት ኣላ። ኣይተዓረየትን። ኣበላ ቅርቢት። ፈላሊኽን ምስ ወዳኽን እያ። ቅርቢት በ። ጽናሕ ኢሎም ናኻ እዚኣ ምስ ሕጂ። ፈላሊኽን ምስ ወዳኽን ቸክ ክንገብር ኢና። ዝወደአት መን ኣላትና? ቀዳመይቲ ሄለን ወዲእና ኣለና። ኦኬ፣ ቀዳመይቲ ሄለን ወዲኣ ኣላ። ድሕሪኡ ሜጊ። ኖ፣ ኖ። ድሕሪኡ ሜጊ እንካ። ዲና። ዲያኑ፣ ሓደ ዳኛ ኣትዩ ክቆፅረና እዩ። እዚአን 12 ከም ዘለዋ ክቆፅረና። ሄሎ። በቃ፣ ሕጂ ናይ ምፍልላይ ሰዓት ኣኺላ ኣላ። ኣለኹ ዶ? ናይ ምፍልላይ ሰዓት ኣኺላ ኣላ። ደው ኣብል። እወ፣ ደው ኣብላ። ናይ ምፍልላይ ደቂ ኣንስትዮ ምፍልላይ ኣይፈላለና፣ ነፅር ኣለና፣ ነፅር ኣለና። ክስታይ በርቲዕልና። ዘይ፣ ፀጉሪ። ኣሃ፣ ፀጉሪ ራስታ በርቲዕ። ዝኾነት በፂሓ እስኪ ንዓኻ ዋላ እንታይ? ፀጉሪ፣ እ? እንታይ ኮይና? ራስታ ኣለዋ። ራስታ ድያ ኮይና? ራስታ ኣለዋ። ረዮ። እዚ ራስታ እዩ። ኣርቲፊሻል ቁንንቲ ፀኒሓ። ሄር፣ ሄር፣ ሄር ትገብር። ምስ ሂማን ሄራ ሓሪዶማ። ደቂ ዓርከይ ደፍኣ ኣለኻ፣ ቦታ ካልእ ሓዝ። ንስእላ ትረአ ነይራ። እንከይድና ናብኡ፣ እንከይድና። ኣታ ውልዑልና እባ ጋዝ። ጋዝ እባ ውልዑልና፣ ብናትና ሲስተም ክንቅድሞም ሓሲብና። ሕራይ ክቡራት ተኸታተልትና፣ እዚ መደብና ከም ትሪእዎ ዘለኹም ውዕውዕ እዩ ዘሎ። ኩሎም ኣብ ውድድር እዮም ዘለዉ። ሕጂ ናይ ደቂ ኣንስትዮ እታ ናይ ምፍልላይ ውድድር ናብ ዲያኑ ክንወስዳ ኢና። ክንደየን ወሲደን ዘለዋ? 12 ድየን ዋላ ክንደይ ክነምጽእ ኢና። እዚኣ ዋላ ደሓን ንግዜ መታን ክሳብ ገብር እዚኣ ናይ እንዳ በዓል ኣሬ ሓወያ እዚኣ። ነጀው በላ። እዚኣ ኣሬ እስከ ሪሪ ነብልና ባኸልና። ግደፍ፣ ግደፍ። ያም ኣሬ ሓወይ ከመይ ኣለኹም? ብጣዕሚ ጽቡቕ። እንዳሰራሕና፣ እንዳሰራሕና፣ ዘይትግበር። እንዳገበርና። ተረዲኻኒ? እዋ። ሰብ ተውለ ባህሪ። ቀልጥፍ፣ ቀልጥፍ ኣሪታ። ሃየ በሊ። ኣኹሳ። ዘይትግበረላ። እዚኣ ናይ እንዳ ወዲ ሃለቃ እያ። እዚኣ፣ ኦኬ። ወዲ ሃለቃ እዚኣ ናይ እንዳ ወዲ ሃለቃ እዚኣ ሓዘለይ፣ ሓዘለይ። ኦኬ። ማንካ ኣምጻለይ ብኸማ። መርሓባ፣ ማንካ ሃብኒ፣ ማንካ ሃብኒ። እዚኣ ጽቡቕቲ እያ። ዘይት፣ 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 ዘይት። ኣላ፣ እዚኣ ነለት ቀሪበልካ። ኦኬ። ኩላ ከዓ ግበራ። ኣሬ ሓወይ። ግበራ። ኣቤት። ኣታ፣ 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 ከመይ ኢኻ ትገልጸን ዘና ዋላ? ኣታ፣ ኣትሬ ላርያ። ዘን ደቂ ኣንስትዮ ኣሕዋትና ኣናብስ እየን ናይ ብሓቂ። ባዕ። ሒዝኩም ዶ? ሒዝኩም ኣለኹም? እዋይ፣ ኣነ ሸረር ከሊና። መርሓባ፣ እንኪ ሄለን፣ እንኪ። ሓሊፋ ኣላ፣ ተራእያ ኣላ። ሃብኒ ሜጋ ሓፍተይ። ወይለ፣ ብኹላ ድያ? ብኹላ፣ እዚኣስ። እዚኣ ጉዚ እያ እዚኣ ማለት እዩ። ሸቃ ሓወይ፣ ጉዚ ድያ በፂሓ? ኣበይ? ናይ በጊዕ። ወዲና? እዚኣ ናይ እንዳ፣ ኦይ፣ ለከ ሴሌብሬሽን ጀሚርና፣ ጽምብል ጀሚርና ኣለና። ኣለካ፣ ሸቃ ሓወይ፣ ቀኒዓትኩም ኣላ እዚኣ ውሰደለይ። ዮሃና ንቤተሰብ በለለይ። ዮሃና፣ ዮሃና ንቤተሰብ። ዝጎደለ ተሎ ንገረኒ፣ ዝምላእ ተሎ ክንምልኦ። እዚ እኮ እዩ ቦታ ዘይሓገዘ። ዮሃና ንቤተሰብ ጥራሕ በለለይ፣ ዝምላእ የለን። ተወሲዳ፣ ተወሲዳ፣ ተወሲዳ። ብጣዕሚ ጽቡቕ፣ ብጣዕሚ ጽቡቕ። ንእሽተይ ውስኽ ኣብለና። ጥንቅቕ በለሉ። እዚኣ እምበር፣ እዚኣ። ናባይ። እወ። ሃባ፣ ሃባ፣ እንደገና ሃባ። ፍርቂ ኮነ፣ ብራቮ። ኣቤት፣ ኣቤት፣ ዋይ ሸቃ ሓወይ፣ ዋይ ሸቃ ሓወይ፣ እዘን ኮሚደረ ኣዳቒቕካየን፣ ብሑጻ ጌርካየን። ሰይ፣ ሰይ፣ ሰይ። ሞራል ተዋሃቡ፣ ሞራል ተዋሃቡ። ኣረ፣ ኣሮን ሓወይ፣ ኣጆኻ። ኣይትበሉ፣ ሞራል ተዋሃቡ። ኣጆኻ፣ ኣሮን ሓወይ። ኣለካ። ተን ገጀፍተን እለየን፣ ግፈፍ ኢድካ። ስድራ መለለይና። እታ በርበረ ረኣያ ኣሪታ። በርበረ እንዳረኣኻ ትሓረካ ደልያ ኣላ። ኣታ ብክልተ ጸኒሕካስ ናብ ሰለስተ። ተውለዳ እዚኣ እንድያ። ኣለኪኖ። ተውለብ እዚኣ ኣላ። ያ ዋላ ተኾሳረ እያ። ዘይቲ ግን ክትውሕደና እያ መስለኒ ያ ጀማ። ዘይቲ ሲ ዘይቲ ክትውሕደና እያ። ዘይቲ ብዙሕ ኣይተብዝሕሉ። ዘይቲ ደሓን ኣሪታ። ማይ ወስድ ቁርብ ኣሪታ። እወ። ነይ፣ ነይ። ብጣዕሚ ጽቡቕ። ኣብዚ ከ ከመይ ኢና ዘለና? ጉዳይና ከመይ ኣሎ ኣብዚ? እወ፣ ቁሩብ እናንጠፍካ ጥራሕ። ቁሩብ ጉዳይ ናይቲ ኣምጽጋዓ ግን ሓደ። ሽጉ ይኣኽሎ ኣሎ ራኪ? ሽጉ ይኣኽለካ ድያ ራኪ? ሄለን፣ ርእይቶ ብዛዕባ ወዲ ሃለቃ ከመይ ኣሎ? ከም ሓጋዚ፣ ከም ደጋፊስ ከመይ ኣሎ? ከመይ ኣሎ? ንፉዕ ኮኮ። ንፉዕ ኮኮ። ዘረብና። እሞ መርዓዳ ተኸይፋ። መርዓዳ ተወዲኡ። መርዓድ ዝበል ዓይነት። ዋ፣ ዋ፣ ገይረልካ እንዴ? ስራሕካ እንዴ? ኣይተተሓዘትን ድያ መርዓት? ኣይተተሓዘትን ድያ? ሄሉ፣ በቃ ሄሉ ነጊራትልካ ኣላ ቆላ። በቃ፣ ከመይ ኣለኻ? እዚኣ ርኣያ። ከመይ ኣለኻ? ከመይ? ቁሩብ ሕሹቕ በለኒ። ጽቡቕ ኣለኹ ማለት ኣይሲ ሽጉርቲ ኣብ ምሕራር ዝርከብ ዘሎ። ዋ፣ ቁሩብ እንዲ ክስታይ ገይራትልካ ኣላ። እስከ ርኣይለ። ኖ፣ ኖ። በሲሉ እንተኾይኑ ቀስ ኣብላ። ደቂ ኣንስትዮ ከይንትንክፍ፣ ሸቃ ሓወይ። ዕልል፣ ከመይ ኣለኻ? ኩነታትካ በስን በስን ከመይ ኣለኻ? ማዕረይ፣ እዋ፣ ቁሩብ ኣንጥበላ፣ ቀስ ኢላ ክትበልሓልካ፣ ክትቅለወልካ በይና። መርዓ ገዲፈ? ገዲፈ ይትበል። ኣይትዛረብ፣ ኣይትዛረብ። ዘረባ ንሕጂ። እስኻ ዲኹም ካሲ፣ እስኻ ስነ ስርዓት ግበሪ፣ ስነ ስርዓት ግበሪ፣ ባህርያት ውሰድ ኣይበልናካ፣ ሸቃ ሓወይ፣ ስራሕ ኢና ውሰድናካ። ስራሕ ውሰድ። ስራሕ ወሲድና። እስከ ንኺድ፣ ንኺድ፣ ንኺድ። ሸቃ ሓወይ፣ ጽቡቕ ኢኻ ዘለኻ። እንታይ ኣሎ ዝጎደለ? ዝጎደለ ነገር ተሎ? ዋላ ሓንቲ ዝጎደለ የለን፣ ሙሉእ እዩ ዘሎ። ኣብኡ ከለኹም ዘይቲ ዝወሓደኒ ዝበለ፣ ራኪ፣ ዘይቲ ዝወሓደኒ ዝበለ ኣላ እዚኣ። ክንጥቀም ንኽእል ኢና፣ ክንጥቀም ንኽእል ኢና። ከይነውሕደላ። ዝጎደለኩም ተሎ ተዛረቡ ጥራይ። ኣለና፣ ኣለና። ከይነብዝሓላ ሪተ። ርእይቶ ሃብኒ በጃኺ ብዛዕባ ሸቃ ከመይ ኣሎ? ርእይ እስከ፣ እስከ። ሓዛ እኮ ተሓጒሰ እየ። ከመይ ኣሎ? ሸቃ ዳ ከምዚ ይመስለኒ ነይሩ። ሃየ፣ ከመይ ኢላ መስለኪ ሃየ፣ ነይሩ? ዋይ ወደሳ። ከመይ ኣሎ? ዋይ ወደሳ፣ ርእሰ ወደሳ። መርዓ ጥራይ ተሪፋቶ። ኣወዳዲርኪ ንገርኒ፣ ከመይ ኣሎ? በቃ ንዓይ ከማን ሞራል ሂቡኒ። ብጣዕሚ ጽቡቕ። ኣሬ ሓወይ፣ መጺእካ ኣለኹ። ተሓጒሰ። ፍጥነት። ኣብዛ ኣትወላ። ኣይ፣ እታ ወዲ ተውለ፣ በቃ፣ ተውለ፣ ተውለ፣ ተውለ። እዚኣ ኣቶ ሓንቲ ማንካ። ከይትደፍኦ እዚ፣ ኣሬታ፣ እዚ ከይትደፍኦ። ሓንቲ ማንካ ካብዚኣ፣ ሓንቲ ማንካ። ዘይቲ ርኢኻ ዶ? ቀጥ፣ ኣፍታ በርበረ፣ ኣፍታ በርበረ። ንእሽተይ፣ ኣውሕዶ፣ ኣውሕዶ። ግበረ፣ ግበረ፣ ግበረ። ግበረ፣ በቃ። ዓቐን ንገሮም። ዓቐን፣ ዓቐን ሞራል ክትቦም ተለኻ ዓቐን ክንገር ይከኣል እዩ። ጥራይ ከይንትንክፍ። ኣቲ ሄለን ኣለኺ ዶ? ኣለኹ። ኣለኹ። ሰብኣይ ዝሒሎም ይኽእል። ድስቲ ክትከፍቱ ከለኹም ኢድኩም መታን ከይትሓሩ ኣለዋና እዚአን። እዚአን ኣለዋና። ጓንቲ ኣለና፣ ዋላ ኣብ ኢድና መትሓዚ ኣለና፣ ክንጥቀመሉ ኣለና። ኣብ ጣውላና ኩላት ኣለና፣ ንጥቀመሉ። ሽጉርቲ ጻዕዳ ኸኣ፣ ሽጉርቲ ጻዕዳ። ሕጂ እንታይ ግበር መስለካ? እንታይ ግበር መስለካ? እዚኣ በርበረ፣ እዘን ስጋ ሓንሳእ። እትው ሕጂ በዚኣ። በርበረ ስጋ። ኢድካ፣ ገለት ጓንቲ። ጸጋም እኮ ኢኻ ኮንካ ችግር። ቀልጥፍ፣ ቀልጥፍ፣ ቀልጥፍ። ኣጆኻ ኣሬ ሓወይ፣ ኣጆኻ ኣሬ ሓወይ። ሶፍት ዘድልዮ ተሎ ሶፍት ዘድልዮ። ደሓን ሶፍት ንገብረሉ ኢና። ሄሉ ሶፍት የድልዮ። እትዎ ንቕልቕ ኣቢልካ ማይ ክትገብሮ። ኣሬተይ፣ ለቕልቃ። ከይትመቱ። ማይ ዳ፣ ማይ፣ ማይ እዚኣ። ቀጽል፣ ቀጽል፣ ቀጽል። ማይ። ኣቤት። እለያስ፣ እለይ፣ ሃባ፣ ሃባ፣ ኣብ ታሕቲ። ማይ ጎድላትና ኣላ እዚኣ፣ ማይ። ወ፣ ማይ ጎድላትና ኣላ። ማይ ከይጣይ ተቐርብ። ኖ፣ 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 ኖ። እትዋ፣ እትዋ። ራ ኣሬ ሓወይ። ኬድካ። ግዜ ሒዝና ኣለና፣ ግዜ ሒዝና ኣለና። ሓብሮም፣ ጽቡቅ ክንሓብሮም፣ ንስኹም ከኣ ጽቡቅ ጌርኩም ስምዑ። ሓበሬታ ጽቡቅ ጌርኩም ስምዑ። ሕራይ። ማይክ ሓወይ። እኮ። ሱፒቶ። ኦኬ፣ መን ኢኻ ማይ ዝበልካኒ? ማይ ዝበልካኒ መን ኢኻ? ማይ። ማይ ጽቡቅ ትላ። ማይ ዝበልካኒ። ሄሉ ዲኻ ማይ ትብለኒ? ሜጊ። ኣብዚኣ፣ ኣብዚኣ። እዋ፣ እኮ። ዝጎደለ ተሎ ሕተቱና። ሄደይ ተወዲኣ፣ ጨው ተወዲኣ። ማይ ሃበኒ፣ ማይ ሃበኒ። ደንጊናኩም ዶ ድያ ልበኒ? ስልካኒ ማይ ክዕዳ እናተሓዘነ። ወዲኡና በርበረ መን ምዃን? ናይ ሸቃ። ናይ ሸቃ ዝኾነ። በርበረ ዝኾነ? ትማል በርበረ ረኺበ እየ። ዋላ እተን ኤክሰስ ሒዝወን መፂኡ። መዓረይ። እኮ። ማይ ርኣያ፣ ማይ፣ ማይ። እወ፣ ደሓን፣ ብኣ ትብሰል፣ ብኣ ትብሰል። ሓንሳእ፣ ፋዕ ትበል። ማይ ከይትበዝሕ። እኮ፣ ማይ ድበለኒ መን እዩ? ማይ? ኦኬ፣ ሄሉ፣ ሄሉ፣ ኣታ ማይ ሄሉ። ሓወይ፣ ዘይስራሕካ ኣቲናካ ኢኻ። ኖ፣ ኖ፣ ጸገም የለን፣ ዋይ፣ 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 ዋ፣ ኣሬ ሓወይ፣ ኣሬ ሓወይ፣ ርሂጽካኒ፣ ርሂጽካኒ፣ ርሂጽካኒ። ኣታ፣ ኣታ፣ ዋ፣ ዋ፣ ኣታ ዋ። የባኹረካ ኣለስ። ኖ፣ ኖ፣ ዋ፣ ሓገዝ እንድዩ፣ ሓገዝ እንድዩ፣ ወይ ኣነ ጓል መንገዲ ክገብር ዝወዲ ዝተየ ትገብሮ። ኣጆ። ኣነ በርበረ ጋዝ ክነጥፍ ኣይደልን እየ። ኣመና ትፍቱ ብዘይ መዐየሪ ፊደል ዝስእነላ። ዝገልጸላ ፍቕሪ ብልበይ ዝበሃል ንሳ እውን ተንብቦ ስምዒት ኣለኒ ካልእ ዘይህቦ ንኻልእ ዘይህቦ ንኻልእ ዘይህቦ ንኻልእ ዘይህቦ።